ሃሌሉያ። ከመይ ቀኒኹም? የስ፣ ጎይታ ብሩኽ እዩ። እስከ ሎሚ ኸዓ ገፊሕ ኣርእስቲ እዩ፣ ግን ጎይታ ክሕግዘና እዩ። ጀኩ መምህር የለን። ሎሚ ኣርእስተይ እና ሰላም እኳ ትንክፍክፍ ኣቢላትና ሓንቲ ወይ ብዘሎ ኣፅዋር ኣምላኽ ልበሱ። ሶ ብጣዕሚ ኢምፖርታንት፣ ብጣዕሚ ብጣዕሚ ንኹልና ደድልየና። ከም ንፈልጦ ኣብዚ ፍሉይ ሰብ ኣለና ድዩ? ፍሉይ ኣምላኽ ጥራይ ምሽ? ክርስቶስ ጥራይ እዩ። ሶ ኩልና ብሓፍ ኮፍ ኢና ንሓልፍ ኣይኮነን ድዩ? ፍላይ ፍላይ ክርስትና ካብ ጀመርናሉ ጀሚርና ህይወት ቀሊል ኣይኮነ ኣይኮነን ድዩ? ልክዕ ክትጓዓዝ ከለኻ፣ ልክዕ ክትገብር ከለኻ ክፅይቕ ድመፅእ ሰይጣን ኣለና ማለት እዩ። ሶ ሎሚ ጎይታ ክምህረና እዩ። እዚ ቢግ ቶፒክ፣ ኮምፕሊኬትድ ቶፒክ፣ ግን ጎይታ ኣብ ልበይ ካብ ደምፅኦ ብዙሕ እዋን ኮይኑኖ ሎሚ መዓልቱ ኣኺሉ ጎይታ ክምህረና እዩ። ኣቕሪብና ደለና። ብፍላይ ፍላይ ከፍርሀኩም ኣይደልኒ። እዚ ዘመን እዚ ናይ ስፒሪቹዋል ዋርፌር ታይም እዩ። እሞ ኣለኹም ምሽ ትውግእ ኣብ ደገ ተኸይዳ ኣነ ኩሉ ሳብ ስንብድ እየ ድብል። ደይ ግበር ነገር የለ ምሽ? ኣብ ባህርያት፣ ኣብ ነገራት፣ እዞም ጥውይ ጥውይ ድብሎ ግደፎም። እሶም ካባና በዚሖም ኣለዉ። በቃ ኩሉ ነገር ድግበር ሲ ከቢድ እዩ። ዳት ሚንስ ኣሕዋተይ ኣብ ህይወትኩም ክትመሃሩ፣ ኣነ ተማሃርኩላ ክነግረኩም። ድኾነ ተግባራት ብድሕሪኡ ወይ መንፈስ ኣምላኽ ወይ መንፈስ ሰይጣን እዩ። ካብ ሰብ ዋላ ሓንቲ ነገር የለን። ካብ ሰብ ዋላ ሓንቲ። ንሰብ ኣይትቀየመሉ፣ ንሓለቓኻ ኣይትቀየመሉ። በቃ ጽቡቕ ካብ ኣምላኽ እዩ፣ እቲ ደይ ጽቡቕ ካብቲ ሓደ እዩ። ኣብዚኣ ተሒዝኩም ሓውኩም ክብድለኩም ከሎ ይቕረ ኢልኩምሉ ክትሓልፉ ኢኹም። ወይ ከዓ እታ ግዜ ምስ ሓለፈት ሓወይ ከምዚኣ ጌርካኒ ኣለኻ ይቕረ ክብለልካ ኣለኹ ትብሎ። ልክዕ ድዩ? ሶ ብዙሕ ግዜ ንክርስትያናት ደሽከዓና ወይ ደታለና እዚ እዩ ኮይኑ ዘሎ። ቤተ ክርስትያናት ኣብ ሙሉእ ዓለም ክበታትን መፂኡ ዘሎ መንፈስ እዚ እዩ። ስኻ ንፉዕ ዘማሪ ኢኻ፣ ስኻ ጽቡቕ ንፉዕ ዘማሪ ኣይኮንካን። ስኻ ንፉዕ ሰባኺ ኢኻ፣ ስኻ ክስታይ ኢኻ፣ ስኻ፣ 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 ስኻ። ኩልና እንታይ ኢና? ባርያ ክርስቶስ ኢና፣ ኣይኮነን ድዩ? ውሉዱ ኢና፣ ግን ኣብ ስራሕ ግን ኩልና ባርያ ኢና። ኣፖስትል ኩን፣ ፕሮፌት ኩን፣ ማዕጾ ዕጸው፣ ማዕጾ ክፈት፣ ኩሉ ሓንቲ ለውጢ የብልካን። እታ እሙን ባራይ ናብዚ እተው፣ ወይ ከዓ እታ ካሕድያን ይፈልጠካን እየ ማለት እዩ። ሶሪ፣ እታ ሓንቲ ኢና ንሕና ምሽ? ሶ እግዚኣብሔር ይባረኽ። ሶ እዚ ድኸፋፍል መንፈስ መጺኡ ኣሎ። This is last time, last end time። ንሓውካ ከም ሓውካ ከይትሪኦ፣ ካብ እከለ ንላዕሊ ኢኻ፣ ካብ እከለ ንላዕሊ ኢኻ፣ ካብ እከለ ከምዚ ፍሉይ ኢኻ ድብል ማለት እዩ። ኣነ ፍሉይ ድፈልጥ ክርስቶስ ጥራይ ኢና። ኩልና እንታይ ኢና? ክቡራት ናይ፣ እስከ ውሉድ ኣምላኽ ኢኻ በሎ። ውሉድ ኣምላኽ ኢኻ። ክቡር ውሉድ ኣምላኽ ኢኻ። ተመን እዩ ድፈጠረካ። ኣሜን ዶ? ድሕሪ ኩሉ እዚ ሽዱሽተ መዓልትስ ተመን እዩ ድፈጠረና ኮይና ኣይኮነን ድዩ? ልክዕ ድዩ? እስኪ ኣብ መንግስቲ ኣምላኽ ትጠቅም ኢኻ በሎ እስኪ። ኣብ መንግስቲ ኣምላኽ ብርቱዕ ሰብ ኢኻ። ከምቲ ሰይጣን ድብለካ ኣይኮንካን። ከምቲ ሰብ ድብለካ ኣይኮንካን። በቃ ኣሕዋተይ፣ እሱ እዩ በቃ። ሰይጣን ኣንኢሹ፣ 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 ከምዚ ኢኻ ሰራሕ፣ ከምዚ ኢኻ፣ ከምዚ ኢኻ፣ ከምዚ ኢኻ፣ መልክዕካ ከምዚ ገለ ኢሉ ሳንቲም እዩ ደትርፈካ። ሳንቲም በቃ፣ ዋላ ሓንቲ ከም ዘይትጠቅም። ንሕና ግን እንታይ ኢና? እቲ ቃል ኣምላኽ ድብሎ ኢና። ብርቱዓት ኢና። ካብ ሰዓርቲ ኣሕዋተይ፣ እዚ እዩ በቃ ኣምላኽ ሕጂ ክዛረበና ደልዩ ዘሎ። ምኽንያቱ እዚ ስፒሪቹዋል ዋርፌር ኣሕዋተይ ኣሕስወኩም እነ ብጣዕሚ በርቲዑ እዩ ዘሎ። I'm very serious። ኩልና መችስ ናይ ኣምላኽ ክብሪ ደይረኣየ ኣለና፣ ምሽ ኣይኮነን እንዴ? ኣብ ህይወትና ናይ ኣምላኽ ክብሪ ኩልና ርኢና ኢና። ገለ መዓልቲ ንዝሕል፣ ገለ መዓልቲ ንውዒ፣ ገለ መዓልቲ፣ ገለ መዓልቲ ብዙሕ ዓይነት እዩ፣ ኣይኮነን እንዴ? ሓንሳብ ትነጥር፣ ኣብ ገለ እዋን ከዓ ናብዚ ምጻእ ደይመጸካ ግዜ ኣሎ፣ ኣይኮነን? ካባኻ ኣይኮነን ናቸው። እቲ ሓደ እቲ እኩይ። So ነዚ ክትኣምኑ ኣለኩም። That's why ሎሚ ጎይታ ክሕግዘና እዩ። Everything is natural። እስከ ናቹራል ይበሎ እኮ። የጋጥም ይበሎ። ምውዳቕ የጋጥም እዩ። ሸተት ምባል የጋጥም እዩ። ምድካም የጋጥም እዩ። ክርስቶስ ግን ኣለካ። እሱ እዩ በቃ። ክትወድቕ ከለኻ፣ ክትሓጥእ ከለኻ በቃ ሰይጣን የሕጥኣካ። ከምዚ ኢልካ ካብ ቤተክርስትያን ክትዝምር፣ ከምዚ ጌርካ ከዓ ክትሰብኽ፣ ማይክሮፎን ክምንጥሉኻ እዮም። ተደይ ትኸይድ ሓይሽ ብለካ። ማይክሮፎን ክምንጥሉኻ እዮም። ኣብቲ ገዛ ክዓጸልካ እዮም ብለካ። ክርስቶስ ግን ከምዚ ደኣና እያ፣ ከነ ይቕረ ድብል ኣምላኽ፣ ነገራትና ደይጽብጸብ፣ ሕማቕና ደይጽብጽብ እዩ። ልክዕ ድዩ? ሶ ኣሕዋተይ፣ ሎሚ ውዲት ጸላኢ ክነፍርስ ኢና መጺእ ዘለኹ። ኣሜን ዶ? ብሓንሳብ ንኸነፍርስ? ኣሜን እስከ በሉ። ኣሜን እስከ በሉ። በቃ ሎሚ ከሽከዓና ድውዕል ውዲት ጸላኢ ክነፍርስ እየ መጺአ ዘለኹ። ነዚኣ ከቀራርብ ከሎ ደይገበሮ ነገር የለን። ብጣዕሚ፣ ብጣዕሚ ተፈታቲንኒ። I don't know ኣምላኽ እንታይ ከም ዝገብር። ጎይታ ግን ምስጢሩ ክነግረና እዩ። ኣሜን ዶ? ሶ ናይ መጀመርያ ክስታይና ዋይ ኢና ንብል። ንምንታይ ነዚ ኣምፅአዮ? ከም ኩሉ ግዜ ካልኣይ ከዓ how devil gets in፣ ከመይ ገይሩ ኣቱ፣ ከመይ ገይሩ ኣብ ቤትና ኣብ ነገርና ኣቱ። ሳልሳይ ከዓ እቶም ቀንዲ እታ ቀዳዓንቶ ወይም ሰላም ዝጠቐሰታ ኣብ ክስታይ ደስ ድበለኒ ጎይታ ካብ ጎይታ ምዃኑ እዚ ብዘሎ ኣፅዋር ኣምላኽ ልበሱ። ኣሜን ዶ? ኣብ ኣያታ ክስታይ ንተኩር። ሕጂ እዚ ግዜ እዚ ኣሕዋተይ ብጣዕሚ ፈታኒ፣ ከምቲ ሰላም ኣምላኽ ባርኪ ብዙሕ ሎሚ ኣምፅያትልና። እቲ ምስትውዓል ጥራይ ደይኮነስ ዲዘርኒት ምደሊ እዩ። ሓቂ ብደይ ሓቂ ተሓዊሱ ኣይኮነን። ኣይ ናይ ሓቂ ኣምላኽ፣ ናይ ኣምላኽ ነገር ሰብኽ፣ ጠንቋላይ ሰብኽ፣ ፅዑይ ሰብ ሰብኽ። ልክዕ ድዩ? ናይ ሓሶት ፕሮፌት ሰብኽ፣ ሓደ ሰብኽ ኣይኮነን። ድንግርግር እዮም ደብሎ ኣይኮነን። ሕጂ ካብኡ ክንብል ሰብ ክንቅየም ገለ ኣምላኽ ከዓ ኣይደልየና። እንታይ ዳ ክትገብር ኣለካ? ዲዘርኒቲ ስፒሪት ኣይኮነ። እስኪ ዲዘርኒቲ ስፒሪት ናይ ምላይ መንፈስ ካቦ፣ ናይ ምላይ መንፈስ ሃብ ንበልዎ። በቃ እሳ ጥራይ ኣሕዋተይ። በር ኩሉ ቃል ሰብኽ፣ ኩሉ ሰብ ከገብር ኣይኮነን። ከምቲ ናይ ሃዋርያ ጳውሎስ በዝን በዝን ኣምላኽ ይሰበኽ ኢልና ንሓልፎ እምበር ኩሉ ነገር ተሪእኹሞ በቃ ድንግርግር ድበለ እዩ። ሕጂ ዛትስ ዋይ እዚ ናይ ምልላይ መንፈስ፣ ናይ ምስትውዓል መንፈስ ተሂቡና። ግን ኣነ ሕጂ ጎይታ ይድረዳእኒ እምበር ፈሊጠ ኣይኮንኩን። ኣሽኪ፣ ኣሽኪ፣ ኣሽኪ ኣቢልኑ ገለ ድሓራይ ድሕሪ 5 ሚኒትስ ጎይታ ምስ ገለጸለይ ወይለይ ኣሽኪ ትብሎ ኣሎ። ኣይኮነን? He's so tricky። ርጉም ሰብ ትፈልጡ ዲኹም? ርጉም ሰብ ንብሎ መችስ ካብ ኣይኮነን፣ ካብቲ ሓደ እዩ። ሪኢኹም ኣለኹም? እንዳተኸታተለ ክስታይ ድገብር። It's very, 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 very tricky ኣብ ህይወትና። ጽቡቅ ጌርኩም ኣድምጹኒ። ኣብ ደቅኻ፣ ደቂ 0 ዓመት፣ ደቂ 1 ዓመት፣ ደቂ 2 ዓመት ከይተረፈ ይኣቱ። ኣብ ሓዳርካ ይኣቱ፣ ኣብ ነገርካ ይኣቱ፣ ኣብ ህይወትካ ይኣቱ። ኤቭሪቲንግ እዚ ክሸለል ኢልካ ድኽየድ ነገር ኣይኮነን። ሎሚ ዛትስ ዋይ ክነፈድ ኮይና መጺና፣ ውዲት ጸላይ ክነፈርስ ኢና። ዛትስ ዋይ እግዚኣብሔር ኣምላኽ ኣብዚ መወዳእታ ዘመን ክንነቅሕ ደሊና ደሎ ማለት እዩ። ዋላ ኣብ ከልቢ ኣትዩ ትፈልጡ ዶ? ዋላ ኣብ ድሙ፣ ኤኒቲንግ፣ ዋላ ሓሰማ ኣይኮነን። ኣብ ሓሰማ ለኣኹና ዶ ይበለን እዩ? እሱ እዩ ድብለኩም ኣለኹ። ሎሚ ነዚ ጸላኢና ጽቡቅ ጌርና ኣለሊና ክንከይድ ኢና። ብፍላይ ኣብ ኣሜሪካ ደለና we are too busy ኣይኮነን ድዩ? ስሚዝ ተኣቱ ምሳኻ ኣቱ፣ እትርእየና። ኣልበርሰን ኣቱ ምሳኻ ኣቱ፣ ኤርፖርት ትኸይድ ምሳኻ ኣቱ፣ ኣይኮነን ድዩ? ገዛኻ ተኣቱ ምሳኻ ኣቱ፣ ኣብ መንኮብካ ክስታይ ኮይኑ ኣይኮነን ድዩ? ዛትስ ዋይ ከይባተኩም ጸልዩ ድበሃል። ሰሚዕኩም ኣለኹም ኣሕዋተይ? ከይባተኩም ጸልዩ። ኣነ እንታይ እዩ ኣምላኽ ሲ ገለገለ እዋን ሲ ከይባተካ ዶ ጽለዩ? ከመይ ጌርካ ከይባተካ ትጽለይ? ለካ እንታይ እዩ? ኣምላኽ ምስኡ ኮኔክት ተኾንካ ጥራይ ኩሉ ሳብ ወደይ በዚ ትኺድ፣ በዚ ዕንቅፈካ ኣሎ። ኣይኮነን? ገለገለ ሳብ ኣብ ድኳን ድዩ ኣብ ገለ ቀልጢፉ የለልዮ በቃ ጨርጨርጨርጨር ገብር በቃ እስኻ ኢኻ ትገጢመካ ኣለኹ ኢለ ርግእ እብል ማለት እዩ። ገለገለ ሳብ ከ እግዚኣብሔር ኣምላኽ ወይ ከዓ መንፈስ ቅዱስ፣ በቃ ፍሽኽ ፍሽኽ ክብሉ ሪኢኹም ኣለኹ። በቃ ከምፃልካ ከሎ ሃዩ ዶን ሰር፣ ሃዩ ዶን፣ ሃዩ፣ እዚኣስ መንፈስ ቅዱስ እዩ። ኤክስትራ ማለት እዩ። እዚኣስ መንፈስ ቅዱስ ትብል ማለት እዩ። ሶ ኣሕዋተይ ንቑሑን ጸልዩን ደሉና ጎይታ ቅድሚ ምኻዱ ብጣዕሚ ሲሪየስ እዩ ማለት እዩ። ከሰንብደኩም ኣይደልኒ፣ ብጣዕሚ ሲሪየስ እዩ። ብፍላይ ኣብዚ ውሕዳት ዓመታት ብዙሕ ነገር ክትሪኢኹም። ካልእ ፌርያ ዲ ክመጽእ ካልእ ነገር ኣይፈልጥን፣ ግን something is coming። ሶ ምስ ኣምላኽ ክንጣበቕ ኣለና። ስለ ድፈርሃና ስለ ደይኮነ፣ ስለ ድሞተልና፣ ስለ ደፍቅረና፣ ህይወቱ ክንነብር ስለ ደለና ማለት እዩ። ሶ ንምንታይ እዚ የምጽእዮ? ብዙሓት ክርስትያናት ኣይፈልጡን ወይ ከዓ ኣይጥቀሙሉን። ኣይኮነን ድዩ? ገለ ሰብ ካልእ ተዋጋኢ ነበረ፣ በቃ ወተሃደር ነበረ። ሕጂ ዕጥቁ ውሪዱ ኮፍ ኢሉ ሰይጣን ክንቀሳቐስ ከሎ ስኢሉ ይሪኦ። ገዝካ ክፈርስ ከሎ፣ ሓዳርካ ነጽነጽ ክኸውን ከሎ፣ ገለ ክኸውን ከሎ፣ ደቅኻ ወጨጨጭ ክበዝሕ ከሎ ጠርጥር። ኣምሓሩ እንታይ እዮም ድብሉ? ጠርጥር እንዳትመነጠር ይበሃል ኣሎ። ምኽንያቱ ገለ ነገር ሮንግ ክኸይድ ከሎ you gotta be careful። በቃ እንታይ ኮይኑ? ድግምግምግምግም፣ ሕማም ድግምግምግምግም ኣይኮነን? ገለ ነገር ድግምግም፣ ቆልዓኻ ቀልጢ ሕምም ሕምም፣ ወይ ከዓ ርብሽ ርብሽ ኣይኮነን? ወይ ከዓ ኣብ ነብስኻ፣ ሸበድበድ ኩሉ ነገር መሊእልካ ከሎ፣ ማኪና ኣለካ፣ ገዛ ኣለካ፣ ኤቭሪቲንግ ኣለካ። ንስኻ ግን በቃ ቆመጭመጭ የብለካ፣ በቃ ድሕ ሕጉስ መንፈስ ዝከረም ኣለዎ ማለት እዩ። ኣሕዋተይ፣ ልክዕ ድዩ? ኣብ መስቀል ክርስቶስ ኩሉ ወዲኡልና ምሽ? ግን ክርስቶስ ወዲእዎስ ንኣና ረኪብና ይኸይዱ። እታ ካላሽንኮቭሲ እንካ ተመጺኻ ጠዓብሎ። ልክዕ ድዩ? ሶ ኣሕዋተይ፣ እዚ ብጣዕሚ ንህይወትና ስለ ዝጠቅም የምጽአዮ። ብጣዕሚ ክንጥንቀቕ ደለና እዩ። ገለ ገለ ሰብ ክርስትያናት ኮይኑ ዋላ ሓንቲ ካልእ ጸላኢ የብልናን ድብል ኣሎ ሰብ ኣሎ። በቃ ዋላ ሓንቲ ኣምላኽ ኣሎ ይሕልወና እዩ፣ በቃ ዋላ ሓንቲ በጥ ኢለ ክሓድር እየ ድብል ሰብ ኣሎ። ሶ ብዙሓት ፋሚሊታት፣ ብዙሓት ሜሬጅ፣ ብዙሓት እዚኦም ኩሎም ሱሳይድ ዝፍጽሙ ደሎ ኢሎም ኣይኮኑን። It's him። እሱ ሲኦል ክመልአሉ ይደሊ ዘሎ ኣይኮነን ድዩ? ንሕና ከዓ ሲኦል ጥራያ ክንመልእ ኢና ጥራያ ክትኮን እያ ንደሊ ኣይኮነን ድዩ? ሶ ዴቭል ሲ እንታይ እዚ ኣብ ዋይ እንድና ደልና ንምንታይ እንታይ ይኣቱ? ኣበይ ይኣቱ? ኣብ ድዘንግዐ ክርስትያን፣ ኣብ ደቀሰ ክርስትያን፣ መዓጹ ክፉት እንድገደፈ ክርስትያን። ሎሚ እዚ ንኣይ ኢልኩም ስምዕዎ። ድላይ ከኣነ በቃ the best፣ the best ኣነ ከምዚ እየ ድበልካ ክኣቱ እዩ። ከም ንፋስ እዮም፣ ከም ክስታይ እዮም። በቃ ኣእምሮኻ ኣቆጻጽርዎ ገለ ደይቆጻጸርዎ ነገር የለን። ሎሚ ነቒሕና ክስታይ ክንገብር ኣለና። ጎይታ ክከላኸለና ዶ? እወ። ግን ናትካ ሪስፖንሲቢሊቲ ከኣ ኣሎ። ሕጂ ሎሚ እንታይ ኢና ንምሃር? ናትካ ስልጣንን ናትካ ሪስፖንሲቢሊቲን ክትፈልጥ ኣለካ። ኣምላኽ ሲ በዓል ስልጣን ገይርና እዩ። ልክዕ ድዩ? ኣምላኽ በዓል ስልጣን ገይርና እንድሕር ኮይኑ፣ ኣምላኽ ከኣ ሪስፖንሲቢሊቲ ሂቡና እዩ። እንታይ ድብል? ንኣምላኽ ተገዝኦ፣ ሰይጣን ከጻረሮ እሞ ካባኻትኩም ክሃድም እዩ። እቲ ኢሉ ጽሑፍ ኣይኮነን። ቀዳማይ እንታይ እዩ እቲ ቀንዲ? ህይወቱ ድሃበና ኣምላኽ ንኡ ክንነብር። ነቲ ሰይጣን ከ እንታይ ክንገብሮ? ሰይጣን ድዋግኦ ሰብ ኣሎ? ተዋጊኡ ተወዲኡ እኮ እቲ ውግእ። ኣብ መስቀል ቀራንዮ እኮ ተወዲኡ። እንታይ ደኣ? ሬዚስት ኢት ድብል። መሸሽ፣ ኪድ ትብሎ ማለት እዩ። ያዕ ትብሎ። ኣይኮነን ድዩ? ከምዚ ደራሁ ኣዴታትና ከመይ? ስርናይ እንዳ ኣራያ ገለ ክመጽእ ከሎ ያዕ ድብላ። በቃ ዛስ እሱ ተደይበልና ግን ህይወትና ኣሕዋተይ፣ ኣነ ከይሓባእኩ ክነግረኩም እየ። ህይወት ክርስትያን መጻወቲ ክገብርዎ ብጣዕሚ ይደሊ። ክንደይ ናይ ጸዋት ኣላ በቃ። በዚ ተበልናያ፣ በዚ ተበልናያ። That's why ንቕሑን ጸልዩን ስቕ ኢልካ ኣይኮነን። ሶ ብዙሕ ሰብ ኣዌር ኣይኮነን ሓደገኛ ምዃኑ እዚ ነገር። እበልዕ፣ እሰቲ፣ እድቅስ፣ ክንደይ ተጠምጢምዎ ከም ደሎ፣ ክንደይ ተመን ተጠምጢምዎ ከም ደሎ ኣይፈልጥን እዩ። ይበልዕ፣ እሰቲ፣ ድቅስ፣ ኣምላኽ ግን ከምኡ ጥራይ ሰርቫይቭ ክንገብር ይፈጢርና? Do you think ሰርቫይቭ፣ በቃ ሰርቫይቭ ሞድ ትበልዕ፣ እሰቲ? ኖ። ንሕና ካብ ሰዓርቲ ንበልጽ ኢና። We were conquerors ኣይኮነን? ኣብዚ ላስት ክስታይ ፍላይስ ካብ ጻድቃን ናይዞም ሓጢኣን ክስታይ ኣምጺኡ ናባና ክህበና ይደሊ ደሎ ኣይኮነን? ኩሉ ኤቭሪቲንግ ኦን ክገብሮ ደሎ፣ ዋላ እቲ ንብረት። ሲሪየስሊ፣ ካብ ሓደ ክስታይ ድዩ ገለ። ግን ንሕናሲ ከምቲ ዝበልኩኹም ንኣምላኽ ተገዝኦ፣ ንሰይጣን ከኣ ተጻረሮ እሞ ካባትኩም ክሃድም ማለት ንኣምላኽ ንግዝኦ ደለና። ኣሕዋተይ፣ ብዙሕ ግዜ ድነግረኩም፣ ኣነ ናብቲ ሓዊ፣ ናብቲ ብርሃን እንዳቐረብኩ ምስ መጻኹ ተረድኣን ነገር፣ ኣምላኽ የብልዓና፣ የስተያና፣ የዝምደና፣ ግን ካብታ ቦቱ ኣይንቀሳቐስን እዩ። ኣይ ጆሲ ወደይ፣ ንኣኻስ በቃ እዚኣ ክቕይረ ንኣኻ ድብል የለን። ኣማን ወደይ ንኣኻ ክቕይረልካ፣ ወይ ፍቱ ወደይ ንኣኻ ክቕይረልካ፣ ወይ ኤዱ ንዓ በቃ ኤዱ ብርኽቲ ስለ ዝኾነት የለን። ሲሪየስሊ፣ ከምዚኣ እዩ። የፍቅረና እዩ፣ ፈትወና። ብሓንቲ ዓይነት እዩ ዝርእየና። You can say I'm his favorite፣ ኣይኮነን? ኣነ፣ of course፣ ክትብል ተኾንካ፣ of course፣ his favorite፣ of course፣ ክትብል ትኽእል ኢኻ። እንታይ? ብእዱን ብእግሩን ከይዱ፣ ኣይኮነን? ኣቦኻ ድኳን ሓልወለይ እንድሕር ኢልካስ፣ his favorite ኣለዎ፣ ኣይኮነን? እቲ ድኳን ደይሰርቕ፣ ክስታይ ደይገብር፣ ብሰዓት ድኸፍት፣ ብሰዓት ድዓጹ፣ ኣይኮነን? ኣምላኽ ከዓ ከምኡ እዩ። ሶ፣ እምበኣር ክንጻረሮ እንድሕር ኮይናስ፣ ኣምላኽ ከዓ ድሓተተና ነገር ኣሎ፣ ሪስፖንሲቢሊቲ ማለት እዩ። ሶ፣ ሰይጣን እንታይ ክገብር እዩ ድመጽእ? ክሰርቕ፣ ክሓርድ፣ ክቐትል። እዚ ገለ ሰብ በቃ ዕሽሽ ኢልዎ ድሓልፍ ኣሎ። ብለኩም ኣለኹም፣ ሓደጋ ድዩ? ሕማም ድዩ? እንታይ ድዩ? እዚ ኩሉ ሰይጣን እዩ። ኣምላኽ ድከላኸልና ብዙሕ ኣሎ። እስኻ ኸዓ ጸሊ ተባሂልካ ደይጸለኻሉ፣ ከምዚ ግበር ተባሂልካ ደይገበርካሉ ብዙሕ እዩ ደሎ። ሎሚ ውዲት ጸላኢ ኢና ክነፍርስ መጺና ኣሕዋተይ። ፕሊዝ፣ ኣነ ሓዳር ክፈርስ፣ ቆልዑ ብደይኮን ነገር ክሳይ ገብሩን ብጣዕሚ I feel so sad። ክርስትያናት ከለኻ ኸዓ፣ የሱስ ከለካ፣ ሰማይ መሬትን ሓቂፉ ደሎ ከለና። So that's why ኣነ ናይ ብሓቂ በበቀል መንፈስ እየ መጽየ ዘለኹ ሎሚ። ሎሚ እዚ ነገር ተረዲእና ክንከይድ ኣለና። ንገዛና ክንሕሉ ኣለና፣ ንሓዳርና ክንሕሉ ኣለና፣ ንደቅና ክንሕሉ ኣለና። ሲሪየስሊ ኣሕዋተይ፣ ከምዚ ናይ ቀደም ኣይኮነን፣ ነጊረኩም እየ። This is end time። እቲ ድጸሪ ክጸሪ፣ እቲ ክስታይ ከዓ ካልእ ክስታይ ገብሮ እዩ። That's why ንሕናስ ተባዓት ኢና። ልክዕ ከምዚኣ ድገበርናያ እኮ በቃ። እዚኣ ከምዚ ኣብዚ ሎሚ ድገበርናያ ኣብ ገዛና ከዓ ከምኡ ተጌርና እኮ የለን እኮ። ኣይኮነን ድዩ? የለን ኢልካ ተደቂስካ ግን እንታይ ገብረካ ኸል? ሕምስምስ። ኣይኮነን ድዩ? ድቃስካ ክስታይ ገብር ናይ ደቅኻ ናይ ገለ በቃ ኣነ ድሪኦ ብጣዕሚ ብዙሕ ነገር እዩ ኣብ ሰብ ኣሕዋተይ። So እዚ ነገር እዚ ክንርድኦ ክባ፣ we have to aware that, we have to be aware that ዴቭል ኣሎ የለን። የሱስ ትፈልጡ ኢኹም ምሽ? ዴቭል ኣምላኽ ኣሎ ክብል፣ ዴቭል ከዓ ደለኹ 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 የለኹን እዩ ከዓ ዴቭል። ኣምላኽ ዘለኹ እየ ዘለኹ ብለካ፣ ዴቭል ከዓ የለኹን። ደስ ኢሎም እዮም ዛረቡ፣ ንፋስ እዮም ዛረቡ። ላሓንቲ ብድሕሪ ኩሎም እዞም ሃይማኖት የለኹን ኢሎም። ኣዚ ኢላ እዚኣ ትኣምን፣ ኣትኣምን፣ እትኻ እምበር ትገድድ። እንካ ሰምዓ፣ የለን፣ የለኹን። ብየለኹን ይሰርሕ። የለኹን። እዛ ኩላ ዓለም ኣይትፈልጦን እያ። የለኹን። በቃ። ከምዚኣ እንዲ በቃ ድሕሪ ኩሉ ሃይማኖታት ክንጠቅስ ናብ ሃይማኖት ስለ ደይንኣቱ እምበር እሱ እዩ ደሎ። ብድሕሪ ገለ፣ ብድሕሪ ኣምና፣ ብድሕሪ ኣምነ ገለ፣ ድሕሪ ኣምነ ገለ፣ ገለ መለ፣ ብድሕሪ ተኸድካዮ። እዞም ኩለን ዓባያና ገለ መለ ደዓጥናሉ እሱ እዮም በቃ። ገለ ዑድ ዑድ ኣውሒድክሉ። ከርቤ ደገበርክ ደኣ እንታይ ኣውሒድኪ? He's serious። ከምዚ ናይ ኣምላኽ ይመስለኩም። ማረ በቃ። ዕጣኑን ገለ መሊኡን ግዚኡን ገለ መለ። ናቶም ኣሰራርሓ ክትርኢ ከለኻ ከቢድ እዩ። So ኣሕዋተይ፣ የለና እንዳበልና ኣይንሸክዕና ማለት እዩ። So ኣዋይና ደልና። እዚኣ ተተረዲኣትና ጽቡቕ ክንከይድና። ብዙሕ ግዜ ክርስትያን ደይርድኦ፣ ልክዕ ክርስትያን ምስ ኮንካ ኣብ ውግእ ኣለኻ። You are a soldier። ኣይኮነን? ሽግር ዶ መጸካ ክርስትያን ምስ ኮንካ? ዋ፣ Because you are ከም ድላይካ ምስኡ ትዕንድር፣ ምስኡ ከዓ ምስ ትገብር ነርካስ፣ and all of a sudden you are Christian። ናይ ክርስቶስ ተኸታሊ፣ ራይት ክገብር፣ ቅኑዕ ክገብር፣ ከምዚኣ ክኸውን፣ ጽባቕ ክቐድስ፣ ክጽሊ፣ ክንብርከኽ ምስ በልካ፣ ንኣይ ክትንብርከኽ ነበርካ፣ ምሳይ ትሕምብስ ነበርካ ኣብ ሓጢኣት ሲ፣ ዋይ ሕጂ ደኣ ትኸይድሉ ክጎተካ ይድፍትን። መጀመርያ ናይ መጀመርያ ክርስትና ብፍላይ ግዜታት ከቢድ እዩ። ሶ እንታይ ክንገብር ኣለና? ኣርምድ ክንከውን ኣለና ማለት እዩ። ሶ ክልተ ነገር ሰይጣን ዝገብሮ ክነዋርዶ ኢና ሎሚ። ኢዘር ዲመናይዝ ገብረካ ኣብ ውሽጥኻ ኣቱ። ክርስትያናት ዲመናይዝ ክንከውን ኣይንኽእልና፣ ምኽንያቱ መንፈስ ቅዱስ እዩ፣ ብመንፈስ ቅዱስ ተሓቲምና ኢና። ኣይኮነን ድዩ? እንታይ ግን ገብረና? ብሪሞት ኮንትሮል ይቆጻጸረና። ከምዚኣ ገይሩ ብሓሳባት፣ ኣይኮነን ድዩ? ብሓሳባት ከምዚኣ ገይሩ፣ እከለ ከምዚ፣ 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 በዚ ባ ትኸይድ፣ በዚ ባ ክስታይ ግበር፣ በዚ ክስታይ ግበር፣ እንታይ ደኣ በዚ ዝገብረካ፣ እከለ ደኣ ከምዚ ገይራ ጠሚታትካ፣ እከለ ደኣ ከምዚ ገይሩካ፣ እከለ ደኣ ከመይ ከመይ ድገብር ዘሎ፣ እከለ ደኣ ከመይ ድዝምር፣ እከለ ደኣ ከመይ ክስታይ ድገብር፣ እከለ ደኣ ሰበይትኻ ደኣ እንታይ ኢላትካ? ኣይተኽብረካን እያ። ኣይኮነን? ነታ ሰበይትኻ የፍቅረኪ ዲኻ? ከምዚ ኢሉ ዝዛረበኪ? ሰብኣይ እኮ ኣብ ካልእ እዩ ደሎ፣ ኣብ እንጀርኡ እዩ ድጎይ ደሎ። እምበር ከኽብረኪ ድዩ? ከዲ? እንታይ ድገብር? ኮንትሮል ስለ ድገበርና እንታይ ይገብር? ብደገ ኮይኑ ርእዮ። ኣስተብህሉ እዚኣ። ኣምላኽ ነዚ ክስታይ ክገብረኒ፣ it took me a long time። ብጣዕሚ ደሽክዓካ። በቃ ሪሞት ኮንትሮል ገይሩ ከምዚኣ ጌርካ። ልከዲ እንጀራኻ ምስ ክትበልዕ ምስ ተቐረበት ውስድ። እዚኣ ኣላትካ ተመርከስ ናብቲ እዚኣ ባትሕሸካ ብለካ። That's why ድምፂ ኣምላኽ ክነለሊ ዘለና። ሶ እንታይ ኢልና? ብሪሞት ኮንትሮል ክቆጻጸረካ ወይ ከዓ ኮንትሮል ገብረካ። ዲመናይዝ ተገይርዎ እዞም ኩሎም ጸሉላት ወይ ከዓ እቲ ትዝክርዎ እንተ ጥቓ መቃብር ነበረ። ኩሉ ወሪስዎ በቃ። የሱስ ክርስቶስ ወዲ ኣምላኽ እንታይ ክትገብር መጺኻ ድበሎ። ሪኢኹም ኣለኹም? ኩሉ ዲሞናይዝ ኮይኑ ማለት እዩ። ዋላ ሓንቲ በቃ። ብዙሕ ኣይንኣቱ ናብ ጥቕልቕ ኢልና እምበር ነብስኻ ወስዳ፣ ገለ ወስዳ፣ ኩሉ ይገብር በቃ። ቬጅቴብል ይገብረካ፣ ዋላ ሓንቲ ኣይትብላዕ፣ እሰ ይገብረካ። ሶ እንታይ ኢና ንብልና ንሕና? ዲሞናይዝ ክንከውን ኣይክእልና። እንታይ ደኣ? ብደገ ኮይኑ ግን ኮንትሮል ገብረና። ብጠውየና ውዕል በቃ። ነገራትና ክጠውየ ድውዕል። ክልተ ነገር ሰይጣን ድደልዮ፣ ደይደልዮ ኣብ ህይወትና። ቀዳማይ፣ ከይትድሕን። ካልኣይ፣ ተድሒንካ ከይትፈልጥ። ምኽንያቱ ኣሕዋተይ፣ ሓንቲ ነገር፣ ዓባይ ነገር እዚኣ ክነግረኩም፣ ሰይጣን ብምፍላጥ ኢኻ ትበኣሶ። ኣታ ጨምላቕ፣ ኣታ ክስታይ፣ ኣታ ክስታይ፣ ኣታ ጉኑፍ፣ ኣታ ገለ፣ ኣታ ገለ፣ ኪድ ውጻእ ገለ መለ ኣይሰምዓካን እዩ። ክርስቶስ ከማን ኩሉ እቲ ድመለሰሉ ኢኹም ካብ ዘዳግም እዩ። ክርስቶስ እኮ ሽኮር እዩ፣ ካብ ዘዳግም። ኣይኮነን፣ ሰብሲ ካብ ቃል ኣምላኽ ብድወፅእ ቃል እምበር ብእንጌራ ጥራይ ይነብር ድዩ ገለ ሪኢኹም? ከም ዘዳግም። ንምንታይ ከምኡ ኢሉ መስልኩም? ኣነ ሕጂ ዋይ ዘዳግም ኢላ ገሪሙኒ። ሰለስቲአን ጠቐሰስ ካብ ዘዳግም እየን። 6:13፣ 6:13 ገለ ገለ ኩለን ኣብ ሻድሻይ ምዕራፍ ኩለን ደጊሞም። ዋይ? ሰይጣን ክትደግመሉ ኣለካ። ይኽመሎ? ክርስቶስ እዩ ፈሊጥዎ እዩ። ድደርበዮ ካብ ሰማይ ክርስቶስ እዩ ኣይኮነን። ጫሕ ደበሎ እሱ እዩ፣ ድደርበዮ እሱ እዩ፣ ፈልጦ እዩ። ዋ፣ ኣነ ዳ ኢለለኻ እንድኻ ክርስቶስ ወዲ ኣምላኽ ገለ ኣይበሎን ኣይኮነን። ንኣና ክምህር ስለ ድመፀ እንታይ ገይሩ? ዳግም እንታይ ግብር? It's written። ጽሑፍ እዩ እንዳበሎ ክስታይ ገይርዋ። ንሕና ኸዓ ብጽሑፍ በቲ ሕጋጋት ድኸሰና ነበረ። ብኡ ኣውፂና ተደይ ጌርናዮ ዋላ ሓንቲ። በቃ ሰሚዕካ ይድኸይድ፣ በቃ ስሒብካ ይድኸይድ። That's why ቃል ኣምላኽ ክንዓቁደና። ኣይኮነን? ሳላት ደም ገንሸል፣ ሳላት ቃል ምስክሮምን ሰዓርዎ ተጻሒፉ ኢልካ ተውፅኦ ኣለካ። ዘራፍ ክትብል ኣለካ። ኦኬ። እንታይ? እወ፣ ሳላት ደም ስኢልካ ኣይኮነን ከዓ። ተረዲእካ። ሳላት ደም ገንሸል፣ ሳላት ቃል ምስክሮም ሰዓርዎ። ጽሑፍ እዩ። ክድ ደም የሱስ ነጽገልካ ኣለኹ። ሃዲም ይድኸይድ። ኣይኮነን? ንኣምላኽ ተገዝዎ፣ ንሰይጣን ካትጻረሩ እሞ ካባኻትኩም ክሃድም እዩ። ንኣምላኽ ብኢዱን ብእግሩን ተገዚኤ ኣለኹ፣ ሰይጣን ህደም ክትብሎ ኣለካ። That's why ብኪ ኣብ ኣሕዋተይ፣ ኣብ መንፈሳዊት ብኪ እዩ ድንበር። ቃል ኣምላኽ። That's why ኤክስፒሪየንስ ክህልወካ ክእል እዩ፣ ናይ ምንጋፍ ዶ፣ ናይ ገለ ዶ፣ ናይ ፕሮፌሲ ዶ። ግን ኣብ ቃል ኣምላኽ ዘይተሰረተ ህይወት ፋውንዴሽን ደይብሉ ዋላ ሓንቲ ይገብረካን እዩ። ኣብ ገለ ኣትዩ እብለኩም ኣለኹ። ከመይ ክድበሉ ኣገልግሎት፣ ኣገልጋሊታት ክንደይ ተዋቂዖም እዮም። ኣነ ኣገልገልቲ ኮይኖም ክሳዕ ገይ ተቐየሩ ኣለዉ። You know this? He's tough guy። ብክርስቶስ ኢና ክሳይ ንገብር። እሞ ካብ ዓበይቲ እየ ሰሚዐዮ። ኣገልጋሊ። So that means we have to know the key። ኣነ ክስታይ ገይረ፣ ኣነ ተነብየ፣ ኣነ ክስታይ ገይረ፣ ኣነ ገለ ስኢል ከይድ ርእየካ። ኣብ ላዕሊ ምስ በጻሕካ፣ ፋውንዴሽን ተደይብልካ። So ኣምላኽ ኣብ ቃሉ ክንስረት ደልየና። ስኢሉ ኮነ ቃል ንብል ማለት እዩ። ብሓንሳብ ደለና። So that's why ነዚ ከምጽኦ ድኸርኩ ምኽንያቱ ኣዌርነስ ስለ ድውሕደና እዩ ማለት እዩ። So እስከ ሎሚ ህይወትኩም መርምሩ። ኣብ ህይወትናስ ክንደይ ኢና ንዋጋእ? Be honest with you። ተዲካ? በቃ ኣምላኽሲ ከፍልጠና ስለ ደይ። Be honest። ኣብ ገዛኻስ ክንደይ ትዋጋእ? ኣብ ሓዳርካስ ክንደይ ኢና ትዋጋእ? ውጻእ ኢልካ ዶ ትፈልጥ? ወይስ ተዋጋኣይ ድኻ ውሩር ክትብል ድኻ ትሓድር? ቋንቋታት እዩ ዋላ በቲ ቋንቋ ትግርኛ ብድላይካ። እስኪ ህይወትኩም መርምርዋ። ወይስ ሓዳርና ክፈርስ ከሎ፣ ገርና ክፈርስ ከሎ፣ ደቅና ገለ ክኾኑ ከለዉ፣ ሕማም ክወርጾ ከሎ፣ ስራሕና ከበላሹ ከሎ፣ ሲሪየስሊ ኣሕዋተይ፣ ኣነ ጫፍ ክሳዕ ጫፍ ኣምላኽ ኣያርእኒ ኣይብለኩምን እየ። ኣብ ህይወተይ ግን ብጣዕሚ ብዙሕ ነገር ርእየ። ንስኻትኩም ኣብ ህይወትኩም ሪኢኹም ኣለኹም። It's not deniable። ብጣዕሚ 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 ድፈታተነካ ብጣዕሚ። እሞ ኸዓ ቁሩብ ክሰብ ተፈቲንካ ቁሩብ ገለ እሞ ኣኺልካ እዩ። ተግዳሮት ብጣዕሚ እዩ። ቀልጢፍካ ከተለልዮ። ሶ ኣሕዋተይ ኣምላኽ ኣይሕልወና ማለት ኣይኮነን። ሓላዊና ኣይታኸስን እዩ። ልክዕ ድዩ? ግን ንሕናሲ እስከ መርምርዋ። 1 ሚኒት እስኻስ ዕጥቂ እዚ ኣፅዋር ኣምላኽ ንብሎ ደናስ ብዘሎ ኣፅዋር ኣምላኽ ልበሱስ ለቢስካ ዲኻ? ሕጂ እዚ ምስ ሓተትካ ከይድካ ንሓዳርካ ክሳይ ትገብር ኢኻ። ሸፍኖ ኣሕዋተይ፣ ብፍላይ ኣብዚ ድመፅእ ደሎ ብጣዕሚ ከቢድ ግዜ ድመፅእ ደሎ። ንሓዳርካ ብደም የሱስ ሸፊንካ ዲኻ? ንሓዳርካ ትዋጋ ዶ? ንደቅካ ትዋጋ ዶ? ንኣእምሮኦም ሒዝዎም ደሎ ኣሕዋተይ፣ ኣነ ነዞም ደቀይ ከምኡ እየ ዝፅልየሎም። እዞም ኣብዚ ክዝምሩ ኣሎ ቀሊል ኣይኮነን፣ ቀሊል ክስታይ ኣይኮነን። ባዘወይ ቀሊል ተግዳሮት የብሎምን። ነዚኦም ቀንዲ ደልዮም ንኦም እዩ። That's why እቶም ስድርኦም ብፍላይ ፌስቡክን ብዩቱብን ትከታተሉ ጸልዩሎም። ሲሪየስሊ፣ ሲሪየስ። ንሕና ኢና ሲሪየስ ደይኮና እምበር እሱ ሲሪየስ እዩ። ሶ ኣሕዋተይ እስኪ 1 ሚኒት እስኪ ተዛረቡ ንነብስኹም። ንስኻትኩም ሲ are you serious spiritual warrior ዲኻ? በቃ ጸላይ ዲኻ? ንሓዳርካ ትከላኸል ዲኻ? ወይስ ዘዊርካ ኢኻ ትኸይድ ቡብ ኣቢልካ? ሲሪየስሊ ከምኡ ተደጌርና ኣሕዋተይ ከቢድ እዩ። ኣነ ኣብዘን ውሕዳት ኣዋርሒ ባለ ክንደይ ነገር ከም ተፈተንኩ ክነግረኩም እፈቱ። This guy is real። እሞ ኸዓ እከይ እከይ ተበልኮስ እከይ ዋላ ሓንቲ። ንሓደ ሰብ ኩባያ ተላቶ ሻንኬሎ፣ ካብ ሻንኬሎ እንታይ ሞ እቲ ጥስቲ፣ ጥስቲ፣ ካብ ጥስቲ ገዛ ይፅዕነካ። ገና ገዛ ገዛካ በቃ he makes fun of you። ከምዚ ከምዚ እንዳበልካ ከቢድካ ከሎ እንደገና ፅዕነልካ፣ እንደገለ ገለ ኣሜሪካ ፅዕነልካ፣ ናይ ዓድኻ ፅዕነልካ፣ ሽዑ ሓዳርካ ይትገብር ገበለ ሕቕ ሕቕ እንዳበልካ ከምዚኣ ትፀንሕ በቃ ክሳድካ ከማን። ሲሪየስሊ ገለ ገለ ሰብ ኢልዎ ሓደ ሲ አንዳንድ ሰው ኢሉ ጥያቄ ምልክት ክሳዱ ኣይትረኣይና ብሕቶ መሊኡ ኢልክ በቃ ተቆልቂሉ ኢኻ ትሪኦ። ኧረ ሰላም ገለ ብለካ ካብቲ ሕቶ ኮይ መሊእዎ ኩሉ you know question marks ከቆረፅዎም question mark ኩለን ሕቶ ሕቶ ሲ ኣብኡ እንተቐልቂሉ ይዛረብ በቃ ብሕቶ መሊእዎ ብሕቶ ሕቶ በቃ ከምዚ ገይሩስ በቃ ክትንፍስ ከም ደይክእል ማለት እዩ። ሕቶ ኣብ ልዕሊ ሕቶ ሆምወርክ ሂቡካ እዩ ድኸይድ። ነቲ ሓደ ሆምወርክ ሂቡ ነቲ ሓደ ወዲእካ ደብለካ ኣይወዳእኳ መልሱ ከዓ ካልእ ህበካ። This guy ሕብለኩም ኣለዎ half life, one third life, one fourth life ክንነብራ እዩ ደሊና። እቲ ህይወት ሲ ከይነበርና ኢና ክሳይ ንገብሮ። ተራዳዲና ዶ ኣሕዋተይ? ሶ ንክርስቶስ ድፈተነ ንኣኻ ይፍትነኒ ኣይትበል። ክርስቶስ ወዲ ኣምላኽ ንኣምላኹ ኣይኮነን ኣይኮነን ኣብቲ መቃብር ተብለስ ኦ ክርስቶስ ወዲ ኣምላኽ ታው መሰና ጎይታና ገለ ኢሎም ኣይኮነን። እሶም ከማን ፈሊጦም ኣለዉ። ወዲ ኣምላኽ ዝተገልጸ ግን ግብሪ ዲያብሎስ that's why ቃል ኣምላኽ ሂቡና ደሎ ማለት እዩ። ሶ ኣሕዋተይ እንታይ እየ ድብል ኣለኹ ኣብዛ ዋይ ክትሕዙ እንደ ኣለኹ ጸላኢ ኣለና። ጸላኢስ ኣለና። ጸላኢስ ኣለና። ጽቡቕ ደይፈቱ ጸላኢ ኣለና። ሰናይ ደይፈቱ ጸላኢ ኣለና። ሓዳርና ከፍርስ ደሊ ጸላኢ ኣለና። ደቅና ኣብ ደይከውን ነገር ከወድቖም ኣይኮነን ወለድና ከይተረፈ ማለት እዩ። ኩሉ ካብኡ እዩ። ሶ እዚ በቃ ትበልዕ ትሰቲ ማኪና ዘዊርካ ትኸይድ ማለት nothing is happening ኣይኮነን። ተታሒዙካ ኣሎ። እንጀራኻ ተጸቢሓ ክትበልዕ ምስ ተበልካ ድወስደልካ መን እዩ? ስራሕካ ድወስደልካ መን እዩ? ሓሊፉለይ ምስ በልካ ሰልዲ መፅየን ከይበላ ድኸዳ ናበይ? ናይ ፖቨርቲ መንፈስ ከርተት ደብሎ እንታይ እዩ? ያ፣ ኣብ ድኻነት በቃ እብለኩም ኣለኹ ኣሕዋተይ። ሸረረረረ ደብለካ ኣብ ድኽነት ኣብ ገለ ኣብ ገለ በቃ ናትካ ምስ በፅሐት በቃ ሸረረረረ በቃ ደዲ መፀት ትኸይድ። This is huge። እዞም ጠንቆልቲ ዝነበሩ ክርስቲያናት ክነግሩኩም ይኽእሉ እዮም። It's huge። በቃ ኣነ I am so serious about this። ናይ በቀል መንፈስ ኣባይ ይፍሰስ ኢለ በቃ ተላዒለ እየ ዘለኹ። ክፃወተለይ ኣይደልን እየ። እስከ ክፃወተለይ ኣይደልን ይበል። ክፃወተለይ ኣይደልን ኣሕዋተይ። በቃ ንሕና የሱስ ደኣክል ዓቢ ኣምላኽ ከለና ሓደ ድሞተ ዝተደርበየ ዝቆሰለ ብዲሲቭን ብምትላልን ዝሰርሕ እሱ ክፃወተልና ኣይትፍቅድሉ ኣሕዋተይ። That's why ሎሚ ንኣይ ንኣኻትኩም ከተባብዕ መፅየ ዘለኹ። ሲሪየስሊ ብጣዕሚ ተጠንቀቑ። I don't wanna scare you, but ገለ ገለ እዋን ትሪኦ ኣለኹ ወዲ ክርስቲያን ከምዚ ኮይኑ ከምዚ ተቐይሩ ገለ ክብሎም ትሪኦ ኣለኻ። ኣምላኽ እኮ ሓሳብ ይኮነ ኣይኮነ እንዴ? ኣምላኽ ሓቀኛ እዩ። ኣጠንቂቕዎ እኮ ኣሎ። ኣጠንቂቕካ ኣሎ ኣይኮነ እንዴ? That's why ስራሕ ጽቡቕ እንድዩ፣ ክንጎይ ጽቡቕ እንድዩ፣ ግን ናይ ኣምላኽ ነገር ኣሕዋተይ ሲሪየስ ውሰድዎ። ጽውጽዋይ ኣይኮነን። ጽውጽዋይ ኣይኮነን። This guy is so serious። ንረዳዳእ ደለና ኣሕዋተይ። ንቤትኩም ዶ በሉ፣ ንሓዳርኩም ዶ በሉ፣ ደቅኹም ዶ በሉ። ዕጥቅና ተዓጠና ዶ ተደልና ሎሚ ደፍርስ ይመጽእ ደሎ። It's not easy። Seriously። That's why ሎሚ እዚ ካብ ደስተንትኖስ ክንደይ ኮይኑ ኣሎ። ግን ሎሚ ብፍላይ ብጣዕሚ ኣብ ውሽጠይ ተቀጣጠለ ደብሉ ኣሕዋትና። በቃ I know something is happening። That's why ነዚኣ ከቀራርብ ከለዉ ደይምጻለይ ነገር የለን። So ኣሕዋተይ የለን ዝበሃል ነገር የለን ኣሎ። ንክርስቶስ ዝፈተነ ንኣኻ ክፍትን እዩ። ክትጻረር ከም ደለካ ሪስፖንሲቢሊቲ ተዋሂብካ እዩ። ኦቶሪቲ ከዓ ተዋሂብካ እዩ። ኣይኮነን? ኣይኮነን? እባብና ጊንጡን ኣይኮነን? ተመን ዕንቅርቢትን ክትረግጽ ተዋሂብካ ኣሎ። እዞም ተመን ዕንቅርቢትን ድብሉካ ኣለዉ፣ እዞም ጉኑፋት እዮም። እዚኦም ፉፉፉ ድብሉ ውዕሉ፣ ደቅና ኸናድዩ፣ ክስታይና ኸናድዩ፣ ከምዚ ቅይሩ፣ ከምዚ ክስተሩ፣ ኣተሓሳስቦም ገለ ብለኩም። ብፍላይ እዞም ቲኔጀርስ ዘለኩም ተጠንቀቑ። ንኦም ኣይኮነን፣ ንኣና ኣይገድፍን እዩ። በቃ ሓንቲ ሕቶ ክታዕ ኣበለልካ። ሓስቡ እዮም ድዕሉ። ኣነ ገለገለ ይዕሎም እዩ በቃ። ሆምወርክ ሂቦም ኮንፊውዝ። ንሕና ኢኹም ትዝክሩ? 16፣ 17 በዓል ብፍላይ ተጠንቀቓ። 16፣ 17፣ 18 ገለኻ ሕቶ ኣምጻልካ። ኣይኮነን ድዩ? ሕቶ በቃ፣ that's why እዞም ሱሳይድ ድፍጽሙ ደሎ ኢሎም ኣይኮኑን። እንታይ ኢኻ፣ ንምንታይ ኢኻ ተፈጢርካ? ካበይ ኢኻ? ካብዚ ኢኻ? ካብ ደይ ጠቅም ክስታይ ኢኻ? ካብ ደይ ክስታይ ኢኻ? ገለ ነገር፣ so tricky። ሽዑ ክጭነቑ ውዕሉ። That's why who am I ድብሉ ነገር ብፍላይ ኣምላኽ ተፈቒዱ ሓንቲ መዓልቲ ክምህራ እየ። መን እዮም ክተረድኦም ክትክእሉ ኣለኩም። ምኽንያቱም ኣይጠቕሙን ኢኹም፣ ከምዚ ኢኹም፣ ጻዕዳ ኣይኮንኩም፣ ጸሊም ክስታይ ኣይኮንኩም፣ ከምዚ ይኮንኩም፣ ከምዚ ይኮንኩም። ንኦም ከኣ ብፍላይ ኤምፕቲ፣ ገና ሓደሽቲ ክስታይ ድበቑሉ ስለ ዝኾኑ፣ ድላዮም ድገብሮም። They are plain of shit፣ በቃ። That's why ነዚኦም ኩሉ ድላይኩም ሕተቱኒ እየ ድብሎም ነዞም መንእሰያት። ምኽንያቱ ድሕልፍዎ ነገር ብዙሕ ኣሕዋተይ። ሱቕ ተይሉ ሱቕ ኣይትበልዎ። ኣይኮነን ድዩ? ዝን ተይሉ ሱቕ ኣይትበልዎ። What's happening? ተዛርቦ። ኣብ ውሽጢ እንታይ ኣሎ? ሽዑ ገለ ነገር ምስ ኮነ ካብ ትዛረቡ ማለት እዩ። So፣ ምስቲ ሰዓት ክንከይድ፣ ናብቲ ስታይና ኣይረኣቶናል። How devil gets in and signs and symptoms። ኣሕዋተይ፣ ቁሩብ ሰዓት ክሰርቀኩም እየ፣ ደንጊና ስለ ዝጀመርና። እዚ ብጣዕሚ ሲሪየስ ቶፒክ እዩ። እዚ ኣብ ገላትያ 5 ደሎ ተጠንቀቐሉ። ሰይጣን ብስጋ እዩ ድመጽእ። ልክዕ ድዩ? እዚ ጎይታ ደካፍነና ደሎ ቀሊል ነገር ኣይኮነን። ነታ ቀሊል ነገር ሸለል ኢልና ስለ ንኸይድ ጥራይ። So፣ ኣንገር ኣይኮነን ድዩ? ናምበር ዋን ዶር። ካብ ሕርቃን ክሳይ ትኺል ድኣትወካ። ልክዕ ድዩ? ኣብ መንፈስና ይደዓል እምበር ኣብ ስጋና he has legal right። ልክዕ ድዩ? That's why እዚ ናይ መጽሓፍ ቅዱስና ጨጪፉ ጎይታ ተደይ ተረዲእካ ቀሊል ዝመስለካ። ኣይኮነን ድዩ? ብቂም፣ ብሓጢኣት፣ ውድድር፣ ሽርሒ፣ ኩሉ እዚ ናይ ሰይጣን መእተዊ እዩ። That's why ከይንሓሚ፣ ክሳይ ንገብር፣ ገለ ንፍትን። ያ፣ ኣይኮነን ድዩ? ሓውካ ወላ በዲልካ ኾን እኮ፣ ውጥር ኣቢላ፣ እንደሚያልፍ ያልፋል። ምስ ሓለፈ እኮ ተፍቅዶ፣ ዋላ ሓንቲ። ከምዚ ከማይ ትጋገ እዩ። What's a big deal? ሒዝካ ኢኻ፣ ኣብኣ ኮፍ ብል። ሓንቲ ነገር ከስሕቐኩም። ገለገለ ሳብ በቃ ውጣእ። ፎርሙላ ናይ ጴንጤ እያ፣ ምሽ? ውጣእ! ውጣእ! ዋ! ገለገለ ሳብ ኣንጺፉ ደቂሱ ኣሎ። ኣይትረብሸና እንዶ በጃ። ሃሪስና ኢና ደለና። Leave me alone። ምኽንያቱ ቂም ኣሎ ውሽጥኻ። ቂም ኣሎ ውሽጥኺ። እ? ሽርሒ ኣሎ። ኣምላኽ ደይደልዮ ነገር ኣሎ። ልክዕ ድዩ? ሕርቃን ኣሎ። ኣይኮነን ድዩ? ቂም ኣሎ፣ ሽርሒ ኣሎ፣ ምውድዳር ኣሎ። ኣብኡ ኮይንካ ኣይትረብሸና እንዶ ድብለካ። That's why ኩሉ ሳብ ክንንጽህ፣ ደመ የሱስ ከንጽህና ዶ ጸኒሑ? That's why ብዙሕ ዝጠብቀና ኣሎ። ከይተረድኣካ መሳርሕትኻ ጸልእ፣ መገላትኻ ጸልእ፣ ገለ ጸልእ፣ ገለ ጸልእ። ሽዑ እንታይ ደብለካ ሰይጣን? ትላገጽ ኣለኻ፣ ኣይትረብሸና እንዶ። ብስም የሱስ ክትብል ወዓል ክሰብ ሕደር ኣይከይድን እዩ። Because you gave him a legal right. That's why እዚአን ኣይትግበሩ ክብለና ከሎ ኣምላኽ ሚስጥር እዩ። ንድኾነ ሰብ ክርድኦ ኣይኮነን ጽሒፍዎ። ንኣና ጥራይ ነቶም ውሉድ። Deliverance is children's bread ኣይኮነን ድዩ? እንጌራ እንታይ? እንጌራ ውሉድ እዩ deliverance። That's why ንሕና እንታይ ክንገብር ኣለና? ካብዚ ኩሉ ነጺህና ይቕረ፣ ይቕረ፣ ይቕረ። Forgive ኣይኮነን ድዩ? እስካ ሕተቶ እስከ ነብስኻ። ክንደይ ግዜ ኣምላኽ ይቕረ ክብለና ውዕል? You think you are pure? Are you saint? ኣምላኽ ኣለና? ኣብዚ መልኣኽ ኣለና ድዩ? ኣይብላን። ያ፣ ክትጋገ ትውዕል ክሳይ ትብል ይቕረ ተባሂልካ ኣሎ፣ ይቕረ ትብል። So እዞም ኩሎም መቕመጢ እዮም ኣሕዋተይ። I'm serious about this። ይቕረ ከም ትደባህለሉ ይቕረ የለለልካ ኺድ። በቃ life is short። ከምዚ ብቐዳማይ መን እዩ ኣማን ድብሎ ኣለዎ። ህይወት ከምዚ እያ በቃ። It's very short። በቃ 20 ዓመት ቦ የለኻን። ወዲ ክስታይ ኮይንካ ኣለኻ። So ኣብዚ ሓንጀ መንጀ ካብቲ በቃ ኣፍቂርካ ኺድ። በቃ ተጋግያ ኣላ፣ በቃ ተጋግዩ ኣሎ፣ ተዛሪቡ፣ በቃ ኣይኮነን ድዩ? ኩሉ ናተይ ድጋግዮ፣ የሱስ መይትሉ እዩ። ናትካ ትጋግዮ፣ የትሉ እዩ። ዜና ኮይና ንገብር። የሱስ ክንፈሪ ጥራይ ድንና። ኣይኮነን? ፍረ መንፈስ ቅዱስ ክንፈሪ። ናቱ ካራክተር ክንሕዝ ተደይኮነ፣ ኣነ ድጋግዮ፣ እስኺ ትጋግዮ፣ ገለ ድጋግዮ፣ ኣብ ምዝማር ንጋግዮ፣ ኣብ ስብከት ንጋግዮ፣ ብምሉኡ እንታይ እዩ? መይትሉ እዩ። ልክዕ ድዩ ኣሕዋተይ? So እዞም ገላትያ 5 እዚ ዲዘርት ዓይነት ድበኩም፣ እዚ ኣፐታይዘር እዩ ድበኩም ደለኹ። ገዛ ኬድኩም እንታይ ግበርዎ? Everything። በስም የሱስ ውጣ፣ ውጣ፣ ውጣ ኣይሰምዓካን እዩ። ሰይጣን ደም የሱስ ተልካ ሰምዓካ፣ ቃል ኣምላኽ ተልካ ፍላይ ሰምዓካ። በቃ ካልእ ይላገጸልካ እዩ። ኣታ እዚኣ ኣይትደክምን እያ ድብለካ። ንብዓት፣ ከምኡ ኣይኮነን። That's why ኣሕዋተይ ክነግረኩም፣ ኣነ ብህይወት የተምሃርክዎ ብደይ ኪ፣ ብደይ ቲ ፎርሙላ ኣይትኸይዱ። ኣምላኽ ከምዚኣ ግበር ተይልካ፣ በቃ ንኣምላኽ ተገዝኣዮ፣ ሰይጣን ካጻረሮ እሞ ካብ ሃምካ በኣ ጥራይ ኢኻ ትኸይድ። በቃ ምግዛእ ማለት ኢልካ ዝተዛረብ ኣይኮነን። ብኢዱን ብእግሩን ከምቲ ኣምላኽ ድብለካ። ተገዝኡ ማለት ሰረንደር እዩ። ኣይሓምን፣ ኣይጸልእን፣ ሻር ኣይገብርን፣ ክስታይ ኣይገብርን፣ ገለ ኣይገብርን ኢልካ ጠጠው ምስ በልካ ሰይጣን መእተዊ የብሉን። ክነግረኩም ኣሕዋተይ፣ ካባኻትኩም ድሕባእ የለን። ሰይጣን ማዕጾ ወይ ፍንስራ ኣይኮነን ድደሊ። ክራክ። የተሰነጠቀ፣ እንታይ ይበሃል እሞ? ጨዳድ። ብጨዳድ ይኣትወካ። እዚ ፍንስትራ ገለ ግደፎ። እዚ ፍንስትራ፣ እዚ ማዕጾ ገለ፣ እሱ ግደፎ። ብጨዳድ በቃ ንእሽተይ ነገር፣ በቃ ሰብኣይን ሰበይትን እንዳተዛረበ፣ ንእሽተይ ጨዳድ ከምዚ ዓው ዓው ተልካ ቁሩብ፣ እዋ ሓቃ እኳ ኢለ ከቐብል፣ ከቐብል፣ ከቐብል። That's why ሰብኣይን ሰበይትን እንድኾንካ ብፍላይ ገለ ነገር ምስ ኮንካ፣ "I love my wife, I love my husband" ኢልካ ውጻእ። ምስ ተመለስካ ምስ ዝሓልካ ተዛረባ። ቀባበል ኣነ ርእየ ኣለኹ። ላይቭ ይኣትወካ። ኦ፣ ተገጢምካ ኣለኻ። ምኻድ ሓሽ። ምስ ዝሓለ እኮ፣ "ኦ፣ ሓወይ ከምዚኣ ጌርካ፣ ሓፍተይ ከምዚኣ ጌርካ።" ልክዕ ድዩ? ሶ፣ ሰይጣን እንታይ? ዶር ወይ ጌት ኣይኮነን ደሊ። ክራክ ይደሊ። እንታይ እዩ ክራክ? ነቓዕ። ነቓዕ። So this serious. We have serious። ብለኩም ኣሎ ኣሕዋተይ። ኣብ መነባብሮና ድዩ? ኣብቲ መንፈሳዊ ህይወትና ከየንድይብ ድገብረና ብዙሕ ነገር ኣሎ። So ገላትያ 5 ጽቡቅ ጌርኩም ኣንብቧ። It's not a joke. God does not joke, by the way. Does not joke at all. He has sense of humor, but does not joke. ተተጻሒፉ እዚ ሕጊ። ተረዳድና ኣሕዋተይ? Evil speaking, harsh speaking። እዚ ሕማቅ ንዛረቦ። ድርግም። ኣይኮነን ድዩ? ኣነ ሕጂ ዋ፣ መን ደኣ እዩ ክጸድቕ? ኩሉ ነጊረኩም እየ ኣነ። ጎይታ መን ደኣ እዩ ክጸድቕ? እቲ ንኣምላኽ ድከኣሎ፣ እቲ ንሰብ ደይከኣሎ ንኣምላኽ ከኣሎ ኢልዎ። ኩሉ ይፈልጦ እዩ። ግን ከየሕምመና፣ ከምዚ ድበልኩም እዩ። በቃ በኢየሱስ ስም ክትብል፣ ብስም የሱስ ክትብል ጽቡቅ እዩ። ግን ኣምላኽ ከኣ እንታይ እዩ? ነዚ ኪ፣ ነዚ ፎርሙላ ክንጥቀመሉ ክንክእል ኣለና። ብምንታይ ኣቱ? ብኣፍካ፣ ብእዝንኻ፣ ሓሳብካ። ብቐዳማይ ኣብ ነገሩ ሪሰርች ዝተገብረ ኣብ ቀረባ እዋን 75,000 ዝኣክል ሓሳባት ኣብ መዓልቲ ይመጸና ውሕዱ። 60 ብሎ ግን 75 ሕጂ በጺሑ ኣሎ። እዚ ኩሉ ኔጌቲቭ ቶት እዩ፣ ኔጌቲቭ ኢሞሽን፣ ኔጌቲቭ በቃ። ጽቡቕ ጸናሕካ፣ ሃይልካ መቋድሾ ትቕየር ቤትካ በቃ። ልብኻ እጹጹ ብል። እዚ ኩሉ የሕርቐካ። That's why እንታይ ኢላ ሓንቲ ናይ ክርስቲያን ሳይኮሎጂስት ብጣዕሚ ይፈትዎም። ሳይኮሎጂ ምስ ክርስቲያን ስለ ዝገብሮ 5% ጥራይ እቲ ፖዚቲቭ ኢላትክ፣ 95% is negative። That means ጠጠው ተብሎ ማለት እዩ። ንሓወይ የፍቅሮ እየ፣ ንሓፍተይ የፍቅሮ እየ፣ ንስራሐይ የፍቅሮ እየ፣ በቃ ገለ ነገር ኣብ ውሽጥኻ ቅርሕንቲ ክሕዝ እዩ ማለት እዩ፣ ክሳይ ትገብር ኣሎ። ተራዳድና ዶ? So እዚ ኦፕሬሽን፣ ኔጌቲቭ ኢሞሽን፣ ሱሳይድ፣ ኣንዛይቲ፣ ዲፕሬሽን፣ ረስትለስነስ፣ እዚ ኩሉ ግዜ ስደደብና ኢና እምበር፣ እዚ ኩሉ እሱ እዩ። That's why ገለ ገለ ኣብዚ ኣሜሪካ ካውንስል ክገብርዎ ደልዩ ነዚ ዲፕሬሽን ኣንዛይቲን። ንሰይጣን ደሊቨር ኢኻ ትገብሮ ኣይኮነን። ካስት ኣውት ተውፅእኻ እምበር ካውንስል ኣይትገብሩና። ይስሕቀካ። ዲፕሬሽን መድሃኒት፣ ኣንዛይቲ መድሃኒት፣ ከምዚ መድሃኒት፣ ናይ ADHD መድሃኒት ደይህቦ ነገር የለን። ንሰይጣን ተናግፎ ኢኻ ትብሎ እምበር ካውንስል ኣይትገብሩና። መብዛሕትኡ ግዜ ኣብዚ ካውንስል እንዳገበሩ ነዞም ደቅና እንታይ ይገብሩ? ኣዘ ፋርማሲስት ብፍላይ ብጣዕሚ እየ ድሓዘን። ድርግም ምስ በልካ ኣብቲ ዶክተርስ ኦፊስ ርእሰይ ዓመተልካ። ተራረባ ኣበኒ። ኣቐብል። በቃ ከምዚ ኢኻ ትኾን። ፋርማሲስት ምስ በልኮ፣ "I'm so sorry. Sit down and let's talk" ብለካ። ኣሜሪካ ኻ ብመን እዮም ድኣምኑ? ብመድሃኒት። ካብ ኣምላኽ ብመድሃኒት። ግራንድፋዘሮም ብኣምላኽ እዮም ድኣምኑ ነይሮም። እዞም ግን ብመድሃኒት። እቲ ምስ በሉ መድሃኒት ከተጨብጦም ከለኻ they feel good። ዋተይ፣ እቲ መድሃኒት ከ፣ I don't wanna preach about it። ቢድ መድሃኒት እዩ። ካብኡ ደይትወፀሉ፣ ኣብኡ ሕምትልትል ኣቢሉ ዲፔንደብል ገይሩ ብኡ ገይሩ ወስደካ። It's devilish። መድሃኒት ኩሉ ደብሊሽ ማለት ኣይኮነን። ዝጠቅም መድሃኒት ኣሎ። ኣምላኽ ኣእምሮ ድሃቦም እዩ። ኣይኮነን ድዩ? ብፍላይ እዚ ናይ ኣእምሮ፣ እዚ ናይ ገለ፣ እዚ ናይ ኣንዛይቲ፣ ዲፕሬሽን፣ that's why ሱቕ ክብሉ ከለዉ ሱቕ ኣይትበልዎም። ዝን ክብሉ ከለዉ ሱቕ ኣይትበልዎም። Before anything happens, let's talk በልዎም። እንታይ ይብልኹም ኣለዉ? ቡሊ ድዮም ገይሮምኹም? እንታይ ይብልኹም ኣለዉ? እንታይ ተሰርሑ ቤት ትምህርቲ? እንታይ ደቐየሞም ኣለዉ? ልክዕ ድዩ? They have small heart፣ ከም ዝፈልጦ። እዚኣ ኣድረስ እቲ ኣሕዋተይ። ሰይጣን ኣብ ገዛ ተደረኸቡካ ኣብ ደቅኻ ኣሎ። ኣብቲ ቤት ትምህርቲ ጽቡቅ ገይሩ ንመን ድዩ ነዞም ቡሊ ድርገብሩ? ሲሪየስሊ። ኣነ ንኣይ ድልእኸለይ ክንደይ ግዜ ኣሎ? ክንደይ? እሞ ኣነ ገለ ደምልኽ ነበረ። So this is serious ኣሕዋተይ። ረዳዳ ደለና? ንባረኽ ደለና? ሃሌሉያ። So እምበኣር ምስቲ ግዜ ድኸደና ደሎ፣ I wish I had a lot more time። እንታይ ደኣ ክንገብር ኢና ንድብል ማለት እዩ። ሕጂ እዚ ኩሉስ ተዛሪብና፣ እንታይ ደኣ እሞ ክንገብር ኣለና? ብዘሎ ኣጽዋር ኣምላኽ ልበስዋ። ኤዱ እኳ ተለልዮም ኢንተርኮንቲኔንታል ዝክሪ እዩ። ጥልያን ኣስመራ ትሪእዎም ዶ ነርኩም? ከም ጥልያን ወታደራት? ኣነ ኣዕሩኽተይ ዓይነት እዮም ነይሮም። ጁዘቤ፣ ኮመባ፣ ኣሊቨደርቺ ገለ እንግሊሽ ጥልያን ብጣዕሚ እየ ድመሃር ነይረ ካብኦም። ጅንስ ገይሩ ተለልየ ኢኻ። ክወጽእ ከሎ ኣይተለልየን ኢኻ። ኤ ጁዘቤ ሓደ ካብኣቶም ጥራይ ኢኻ ትብል። ካብዚ ክሳዕ ኣብዚ ተዓጥቀ እዩ። ሃዋርያ ጳውሎስ ንኦም እዩ ድብለካ ዘሎ። እቶም ድሕልዎ ጥልያን ሮማንስ ደይብሎም ነገር የለን። ኣይተለልዮም ኢኻ። ብድምጾም ኣይተለልዮም፣ ብገለ ኣይተለልዮም። በቃ ጽግዕ ኢልካ ድሓራይ ቁር ምስ ከፈተልካ ምሽ ትዝክር የሉ? That means ካብ ላዕሊ ክሳዕ ታሕቲ ዕጡቓት እዮም። ኩሉ ምስ ገበሩ እታ ሽጉጥ ካላቶም፣ እታ ናይ መንፈስ ሰይፊ ማለት እዩ። ሶ ኣብ ጉግል ገይርኩም ረኣይዎ። ኣነ ብጥልያን፣ እቶም ጥልያን፣ እቶም ሮማውያን ምሳና ስለ ዝነበሩ ኣብቲ ኢንተርኮንቲኔንታል፣ ሃዋርያ ጳውሎስ ንኡ እንዳቐረጸ ከም ዝገበረ ምስ ፈለጡስ ገሪሙኒ። ካብ ላዕሊ ክሳዕ ታሕትስ ሓንቲ ነገር የብሎም። ዛት ሚንስ ሰይጣን እንታይ ይደሊ? ማዕጾ ወይ ገለ ኣይኮነን፣ ክራክ ይደሊ። የተሰነጠቀ ነገር፣ ክራክ ዝገበረ ነገር፣ ጨዳድ ነገር ይደሊ፣ ብኣይ ድኣትወካ። ሽዑ ምስ ኣትወካ እንዳግፍሐ፣ እንዳግፍሐ፣ እንዳግፍሐ እንታይ ድገብር? ህይወትካ ብምሉኡ ሚዝርብል። ትኣቱ ትወጽኻ እኮ። ህይወት እኮ ኣለካ፣ ትንፍስ ኣሎ። ኣምላኽ ግን ክንትንፍስ ጥራይ ድዩ ዝጸውዐና? ክንነብር እምበር ካብ ሰዓት ንላዕሊ። ሶ ቀዳመይቲ ተጠቒሰን ዘለዋ እንታይ ኢሉ ሃዋርያ ጳውሎስ? ብዝተረፈ ኣሕዋተይ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእትን ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቅዋም ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። This is serious message. Serious message. ሎሚ ንእሽተይ ወተሃደር ክትኸውን ትኽእል ኢኻ፣ ጽባሕ እንዳገጀፍካ ጽባሕ ታንክ ክስታይ ክትቀየር ትኽእል ኢኻ። ከም ደለኻዮ ግን ተዋጋእ። ሰብኣይ ብፍላይ ተዋጋእ። ሰብኣይ ተዋጋእ። መሃር ንሰበይትኻ፣ ንደቅኻ መሃር። ሲሪየስሊ ብዙሕ ግዜ ኣሕዋትና ጸለይቲ እየን። ሰብኣይ ከዓ ክነቅሕ ኣለዎ። እዚ ካብ ጎይታ እዩ። ኣዳም ክነቅሕ ኣለዎ። ልክዕ ድዩ? ቢዚ ክንከውን የብልናን። ንኣምላኽ መጀመርያ ንመን ተዛሪቦ? ንኣዳም። ሶ ኣዳም ክነቅሕ ኣለዎ። ሰብኡት ክንነቅሕ ኣለና። ኣንስቲ ኦፍ ኮርስ፣ ግን ሰብኡት ክንድነቅሕ ኣንስቲ እየን ብዙሕ ግዜ ዝነቕሓ። ልክዕ ድዩ? So this not right ኣሕዋተይ። ክትከላኸል ኣለካ። እዚ ማስል ኣለኒ፣ እዚ ባዲ ኣለኒ፣ እዚ ተማሂረ፣ እዚ ሃብታም፣ ወላ ሓንቲ ንሰይጣን ወላ ሓንቲ፣ ወላ ሓንቲ በቃ። ሰይጣን ስፒሪቹዋል ዋርፌር ክትፈልጥ ከለኻ ጥራይ ድፈርሃካ። ክትፈልጥ ከለኻ ንእሽተይ ምስ ፈለጥካ እዩ ክሳይ ድገብረካ። ሶ እንታይ ድብል? ብዝተረፈ ኣሕዋተይ ብጎይታን ብጽንዓት ሓይሉን በርትዑ። ንባዕልኻ ይጸንሕና ሰብ ድኹም ኣይኮነን ድዩ? ኣነ ክዋግእ ይክእልኒ ሰይጣን ኣይኮነን ድዩ? ሓደ መልኣኽ ነዛ ዓለም ከጥፍኣ ይኽእል እዩ። Do you know this? በት ብጎይታ ግን ድላይና ክንገብር ንኽእልና። ሶ እንታይ ድብለና ደሎ? ኣሕዋተይ ፕሊዝ፣ ብፍላይ ከም ክርስትያናት፣ ብፍላይ ከም ኣመንቲ፣ ብፍላይ ከዓ ከም ኣሕዋት ኣብዚ እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለም ምስ ናይ መናፍስቲ እከያት ኣብ ሰማያት እምበር ስጋን ደም ከም ዘይኮነ ፍለጡ። ቅልስና ምስ ስጋን ደምን ኣይኮነን በልዎ ነቲ ብጥቓኻ ደሎ። ሓወይ ክስታይ ገይርንካ ኣይትኽሰስ እብለካ ኣለኹ። ሰናይ ተኾይኑ ካብ ኣምላኽ እዩ፣ ሰናይ ተደይ ኮይኑ ካብ ተሃደ። Don't worry። ምስ ኣምላኽ ምስ ተጸጋዕካዮ ክነግረካ ክእል እዩ። ግን ኣምላኽ ኩሉ ነገር ኤክስፕሌን ኣይገብረልናን እዩ። ሰናይ ደይኮነ ነገር ካባና ካብ ኣምላኽ ኣይኮነን። ይቕረ ኢልካሉ ሕልፍ ኢልካ ኢኻ ትኸይድ። ኣብ ፍቕሪ ተወፂኻ ናብ ምጽላእ ተኣቲና እንታይ ኢና? ኣኺልካ ምስ ጎይታ ኣለኻን። ኣሩት ኣምላኽ ባርክ ዓንተ ትብሎ ነበረት። እዛ ናይ ዳይናሚክ ናይ ፕሌን ትፈልጥኩም ኣለኹም? ሓንቲ ክንፊ ርእዩ ድፈልጥ ፕሌን ኣሎ ኣብዚ? ሓንቲ ብሓንቲ ክትከይድ ከምዚ እንዳበለት ኣይሮፕላን ርእዩ ድፈልጥ ሰብ ኣሎ ኣብዚ? ከምዚ እንዳበለት ገለ ተቆሪፃ እንተኮይና ሴፍ ክትገብር ኣብ ባሕሪ ኣብ ገለ ሰርቫይቭ ክገብሩ ብክልተ በሉ፣ ብክልተ ከይንኸስር፣ ብክልተ ንኣምላኽ ኣኽቢርካ ኣፍቂርካ ንሓውካ ተነዒቕካ የለኻን። ኣብዚ ምንጣር፣ ኣብዚ ክስታይ ምግባር፣ ኣብዚ ምስባኽ፣ ኣብዚ ፕሮፌሳይ ምግባር ዋላ ሓንቲ ይሰርሓልካን እዩ። ኣብቲ ኣይፈልጠካን እዩ። ኣምላኽ ስኻ ትፈልጦ እሱ ይፈልጠካን። ልክዕ ድዩ? እዚኣ ረኣይዋ ብጣዕሚ እያ ደስ ትላትኒ። እዚ ናይ ፕሌን ዳይናሚክስ በቃ ንሓወይ ንኣምላኸይ ከፍቅሮ ከኽብሮ እየ። ክብሪ ኣምላኽ ክንሕና እኮ ኣይኮነን ደ ብኣምላኽ ብዲ ኢድ ኣምላኽ ተሰርሕና ኮይና ከፍቅሮ እየ ኢልካ ጠጠው በል። ሕመመካ ክደኽእልዎ ተልካዮ ግን ክትወርድ ኢኻ ብለካ ኣለኹ። ክትወርድ ኢኻ። Is it work? Yes፣ ክትወርድ ኢኻ። ንሓውካ ከም ድላይ ይግበር ይቕረ በለሉ። ምኽንያቱ የሱስ ክርስቶስ ድሞተልካ ርአይ። የሱስ ክርስቶስ ክንደይ ይቕረ ከም ድበለልካ ርአይ። ልክዕ ድዩ? እዚኣ ሓዝዋ ኣሕዋተይ። It's hard for ሓበሻ። ሓበሻ ብፍላይ ቀልጢፍና ኩሪ፣ ቀልጢፍና ቅይም ኣላትና ኣይኮነን ድዩ? ኣይኮነን ድዩ? ጸዓዱ እኳ ምሕጥ ኣቢሎም እዮም ድኸም። So good, so good, so good ኢሎም። ንሕና ግን ቁሩብ ንፈለና። So ሽኮራት ሓበሻ፣ ሽኮራት ኤርትራውያን ንፋቐርና ኣይኮነን ድዩ? ንፋቶ ኢና። We are good people። ኩሉ ሰብ ርኸብ ቤልካ ዓርክኻ ትገብሮ ዓይነት እዩ ኣይኮነን? ዋላ ነገራት ይቀየር። We are good። ኣምላኽ እዚ ክሳብ ሕጂ ኣይገደፈናን። ግን ክትፈልጡ ደለኩም ኣሕዋተይ፣ ብድላይ ካሕለፍ። Believe me፣ ኣነ ኣብ ህይወተይ ተረኣኹ። Nothing is a big deal ኣብ ቅድሚ ኣምላኽ። ኣብዚ ድዩ ኣብ ምግልጋል ድኻ ተባኢስካ፣ it's not a big deal። ኣብ ምዝማር ድኻ ተባኢስካ፣ ኣብ ሰላም ምብሃል ድኻ ተባርካ፣ ግደፎ። ምኽንያቱ እንታይ መስለኩም? ካብቲ ድዓበየ ነገር ኣይትውረድ። ክትነፍር፣ ንሕና ኣብ ሰማያት ቤትና ኣይኮነን ድዩ? ኣብ በረኽቲ እዩ። እዚኣ ገዲፍካ፣ እዚኣ ተጌርካ ዱብ ኢኻ ትብል። እዚኣ ኣይትግደፍ፣ እዚኣ ኣይትግደፍ፣ ከምዚኣ እዚኣ ትሕዞ ሰብ 10 ትእዛዛት፣ ሚልዮን ትእዛዛት ተቆፂርኩሞ ትእዛዛት እኮ ኣይውዳእን እዩ። ኣምላኽ ግን ኣብ ምንታይ ክሳይ ገይርዎን? ኣብዚአን ክልተ ኣይትውረዱ፣ ከይትወርዱ ኣይትውረዱ ካብዚኣ። ተፀሚምካ ኣፍቅሮ። እዚ ኻ ብተፀሚምካ ጥራይ ደይኮነስ ብመንፈስ ቅዱስ ተለኻ ኩሉ ግዜ ኣብ መንፈስ ተኾንካ ተፍቅሮ ኢኻ። ኣሜን ዶ? ኣብዚኣ ትውረዱ። እዛ ናይ ፕሌን ዳይናሚክስ ብጣዕሚ ክትሕዝዋ ኣለኩም። ኣነ ኣብ ገለ ሰሚዐ ይፈልጥ እየ። ሞብሶ ኮፍ መዓልትስ ሙድ ኸሰርናሉ መዓልቲ ብዙሕ እየ ትብል ኣይኮነን? ተቐይምካ ገለ ኢልካ ክሳይ ጌርካስ በቃ ኣብዚ ተሸብሽብ፣ ኣብዚ ትሰብኽ፣ ኣብዚ ገለ ኣይኮነን? ሶ እንታይና እዚኣ ኣይትረስዕዋ። ኣሜን ዶ? ሶ ናብተን ቀዳመይቲ እስከ ንኸድ። እታ ቀዳመይቲ እንታይ ኢልዋ? ካብ ደም ድምለሳ ሕቆ ብሓቂ ተዓጠቑ። ሕቆ ብሓቂ ተዓጠቑ። ደጊም ሕቆኹም ብሓቂ ተዓጠቑ። እዚአን እየን እተን ክስታይ። ሶሪ፣ ሓደ 15 ሚኒትስ ክወስደልኩም እየ፣ ደንጊና ስለ ዝጀመርና። እዚ ብጣዕሚ እቲ ቀንዲ ትምህርቲ እዚአን። እዘን ሸውዓተ እዚአን ተሒዝካ ኣብ ቤትካ ሄድካ ፕራክቲስ ትገብራ፣ ህይወትካ ክቕየር እዩ። ነፍሲ ወከፍ ሰብ ዝተተሓዘና ነገር ኣሎ። እንታይ እታ ቀዳማይ? ደጊም ሕቆኹም ብሓቂ ተዓጠቑ። ሓቂ መን እዩ? ኣነ መንገድን ሓቅን ህይወት እንዲበል መን እዩ? ኣሕዋተይ ብጣዕሚ፣ I'm sorry to say that፣ ኣብ ሓበሻ ብፍላይ ቁሩብ ንሰብ ካብ ሰብ፣ ካብ ኣምላኽ ንሰብ ነተኩረሉ ብዙሕ እዩ። ሰብ ከይቅየም፣ የሱስ ተተቐየመ ጸገም የለን። ሰብ ተተቐየመ ግን ጸገም እዩ። ኣይኮነን ድዩ? ኣበይ ደኣ ደይደወልካ ሽቓቕ ኣትያ? ልክዕ ድዩ? ሴልፎነይ ኣብ ሽቓቕ ኣትያ። ኣበይ ደኣ ሄዳ? ሴልፎነይ እታ ድሙ በሊዓታ። ኣበይ ደኣ ኣንጭዋ በሊዓታ። ኣበይ ኣብ ትሕቲ ኮበርታ ኣትያ። ገለ ወደይ ሒዝዋ፣ በቃ ኣብ ገለ ኣቕሚጥዋ። ኣሕዋተይ፣ ፕሊዝ፣ ፕሊዝ። ኣይኮነን ድዩ? ወደይ ከምዚ ኮይኑ፣ ኣበይ ኣለኻ? ብፍላይ ወዲ ኣሜሪካ ከስሕቐኩም። መን እዩ? የለን፣ ወፂኡ ኣሎ በሎ ትበልኮ። ወዲ ኣሜሪካ ካ ትፈልጦም እዮም። Dad, you are here, I don't know. የለን በልዎ ክትብሎ፣ you are confusing him. የለን በሎ፣ you are here. Dad, you are here. የለን በሎ ከይድብለካ ኣለኹ ክብለልካ እየ። እስኻስ በዓል ሓያል ግን ከመይ ደኣ እዚኣ ምህላው ኢሉ ኮንፊውዝ ትገብሩ ኣለኹም። የለን እየ ድብለካ ኣለኹ። ሓደ ከስሕቐኩም፣ ንሓደ ፈታዊኡ ኣክሲደንት ኣጋጢምዎስ ንሓደ ፈታዊኡ ጸዊዕዎ። "ኣንተ የት ነው ያለኸው?" ገለ ኢልዎ። "በቃ እኔ ስራ ቦታ ነኝ" ኢልዎ። እቲ ወዲ ሰርቫይቭ ገይሩ ካብ ኣክሲደንት። ደረኣኻ እቲ ወዲ በይ ነይሩ? ስታርባክስ። ነቲ ወዲ ኻ ከጸናንዖ ናበይ ኣምጺኦሞ? ናብ ስታርባክስ። ስራሕ ተቐይሩ ስታርባክስ ማለት እዩ። ኣብዚ ድኻ ዝሰርሕ ኣይኮነን እዩ። ሰብሲቦም ኣምጺኦም፣ ኮፍ። ተረኣኻ ሳብ ትጸግዕ ሀዚ እንዴት ነው ገለ በሃል። ሓወይ እዚ ደኣ ስታርባክስ ድዩ? እንታይ ትሓስበና? ኣይኮነን ድዩ? ኣነ ንኣምላኽ እምበር ንሰብ ድፈርህ ሰብ ኣሎ ድዩ? ንሰብ እንታይ ኢኻ ትገብሮ? ተፍቅሮን ተኽብሮን። ኣይኮነን ድዩ? ድፍራሕ ሓደ ኣምላኽ ጥራይ። ኣብ ውሽጥኻ ኮይኑ መንፈስ ቅዱስ እንዳረኣየካ፣ የለን በሎ፣ ክስተ በሎ፣ ሓሚማ የለ በሎ፣ በሎ፣ እዚ ዘረባ ፍለ ግደፎ። እዚ ትእውጅ ኣለኻ። ሓሚሙ በሎ፣ ተጸሊእዎ በሎ፣ ገለ በሎ፣ ኣይትበሉ፣ ኣሕዋተይ። ኣብ ሓበሻ እዚ ኖርማል። ሲሪየስሊ። ቤልት ኦፍ ትሩዝ ዝበሃል ማለት እዩ። ሕቆኹም ብሓቂ ተዓጠቑ። ልክዕ ድዩ? ዙርያ ጥምጥም። ተዓጠቑ ማለት ኩሉ ነገራትኩም ብቓል ኣምላኽ፣ ብቓል ኣምላኽ፣ ብቓል ኣምላኽ፣ ብፕሮሚስ፣ ብሎው፣ ብኩሉ ተዓጠቑ እዩ ድብለና ዘሎ። ልክዕ ድዩ? ኣሕዋተይ፣ ሲሪየስ እዩ ስፒሪቹዋል ላይፍ። እወ፣ የለውን ኣበልካ፣ ክስተ የለኹን፣ ከምዚ ኮይነ እየ ኖርማል ኣባና። ግን ኣምላኽ ናይ ሓቂ ኣምላኽ እዩ። ልክዕ ድዩ? ሶ፣ እታ ቀዳመይቲ እንታይ ኢልና ኣለና? ሕቆኻ ብሓቂ ተዓጠቕ። ተደ ኢንተግሪቲ ይብልዎ ብዛ ዓዲ። ተደ ተዓጢቕካ ኸ? ሰይጣን ኣይሰምዓካን እዩ። Are you man of integrity ኢልዎ? No, you can't win. You are a man of integrity? ናይ ሓቂ ሰብ ዲኻ? ሰይጣን ክሰምዓካ እዩ። ተደይኮነ ንክርስቶስ ንፈልጦ ኢና፣ ንጳውሎስ ኣይንስሕቶ ኢና። ንስኻ ደኣ መን ይብሉኻ? ምሳይ ክስታይ ትገብር ትሓሚ ነበርካ፣ ምሳይ ትሕሱ ነበርካ ሲ መን ደኣ ኢሉካ? ከማን ከጓየካ ክእል እዩ። ከም ደቂ ኣስኬዋ። ልክዕ ድዩ? ከምቲ ትገብሮ? ሓበሻ ሕብረተሰብ ንኣና ብፍላይ ተድልየና። ኣሜን ዶ? ብሩኻት ኢና። ኣገር ሰላም ነው። ኣገር ሰላም ነው። ያ፣ ኣገር ሰላም ነው። ምኽንያቱ ኣሕዋተይ ከይተረድኣና እዞም ብሩኻት ፍጥረታት ናይ ብሓቂ ንጋገዩ ብዙሕ እዩ። ትሩዝ ዶ ኣይኮነን? ኣይኮነን። ብፍላይ ኣብዚ ደኣ በቃ ብሽክለታ ክገዝኣልካ እየ። ወዲ ኣሜሪካ ትፈልጡ ኢኹም፣ ጓል ኣሜሪካ ጽሒፋ እያ ጸኒሓ ኣብታ ዳያሪ። "Daddy, this time he said." መን ኢሉ? ሽዑ እኮ ስቕ ክትብለልካ ኢኻ ኢልካ። "Daddy, you are lying." ትዳፈር ኣለኺ? "Oh, you are lying." ሓቂ እያ። ኣይኮነን ድዩ? እቲ ሩል ንኹሉ ይመልከተና። ሓደ ሰብ ድበለኒ እንታይ እዩ? ሩል ክትጥውዑ ከለኹም ንደቅኹም ንኩሉ ይመልከቶም። ጉባኤ ክእከብ ከሎ ከምዚ ኣብኡ ይተኣከብ፣ ኩሉ ይተኣከብ፣ በታ ሩል ይኸይድ። ዘን ደቅኹም ብፅቡቅ ብቃል ኣምላኽ ዝሃንፁ ሰባት ክኾኑ እዮም። ብሩልስ ዝኸዱ እም ኣለኹም ኣብ ገለ ቦታ ሩልስ ኣይክተሉ ገለ ኣብ ከምታ ገዛና እኮ እዮም። ኣብታ ገዛ ድረኣይዋ እዮም። ዳዲ is not a rule፣ ናው ሩል ከምዚ ይኸውን እዩ ተኢሎምኹም ስምዕዎም፣ ኣኽብርዎም። ስሞል ኤንድ ቢግ የለን። እንቋቑሖ ዝሸየጥ ዝሰረቐን ድሓስዎን ማኪና ዝሰረቐን ሓደ እዩ። ኣትያትና ደላ ኣሕዋተይ እዚኣ ኣብ ኩሉ ህይወትና ከምዚ ንኹን ኣሕዋተይ። ንሰበይትኻ፣ ንሰብኣይካ፣ ንደቅኻ ከምኡ ግበር። ምክንያቱ ጎይታ ከምኡ እዩ ገይርዎ። ኣነ ብጣዕሚ ብዝፈለጥክዎ እዚ በቃ ብነብሰይ እየ ዝስሓቅ በቃ። Oh my goodness። መንዳ ክጸድቕ ንኣምላኽ ንሰብ ደይከኣሎ ንኣምላኽ ከኣሎ። ኣምላኽ ምሳና ከካይደና እዩ፣ ዋክ ከገብረና እዩ ብመንፈሱ። ልክዕ ድዩ? ደው በል ኣብ ምንታይ? ኣብቲ ሓቂ። ጠሮ ክትኮን ኣለካ ማለት እዩ። ሰብ ክጸልኣካ ክእል ዶ? ሰብ ክሳይ ገብረካ ዋላ ሓንቲ። ንጽባሕ ግን ሓውካ እንድዩ ኣይኮነን። ከምዚ ኣሕዋት ንረእይዎ ኣብ ገዛኻ ተሓቢእካ ድበሎ ድበሎ ኣለኸን ኣሕዋትካ ገለ መለ። ድሓራይ ግን ክልተ መዓልቲ ረሲዕካ ይጻወት ከምኡ ኮ ዋላ ሓንቲ ሆሪ ገለ ይብል የሱስ ጥራይ ኮሪ። ኣሜን ዶ? ሶ ብሓቂ ንንበር ኣሕዋተይ። Believe as a believers ማለት ካልኣይ ከ እንታይ? Breastplate of righteousness። ሰላም ከማን ኣንተ ትብሎ ነና ናይ እንታይ? ናይ ድርዒ፣ ድርዒ ጽድቂ እውን ተኸዲንኩም ቁሙ። እንታይ ማለት እዩ? እዚኣ ኸ እንታይ እያ? ኣይትሕትዎ ማለት እዩ። ኣይኮነ ድዩ? ሶ እቶም ጤልያን ድሪኦም ነበርኩ። ንስኻትኩም ኣብ ዩቱብ ረእይዎም፣ ወይ ኣብ ጉግል። ኣበይ እዩ ድግበር? ኣብቲ። እንታይ ክገብር እዩ ድመጽእ? ከዕጣእካ። ናብቲ ልብኻ እዩ ድመጽእ በቃ። ገለ ነገር የሕስበካ። ናይ ምዝማው፣ ናይ ገለ፣ ናይ ምጽራፍ፣ ናይ ምቅያም። ሽዑ that's it፣ ኢምፒዩር ትኸውን ማለት እዩ። እንታይ ኢሉ? Right way of God። ልክዕ ድዩ? እዚ ባዕሉ ልበስ እዩ። By the way፣ መወዳእታ ክንርእየና፣ እዘን seven weapons ተጻሒፈን ኣለዋ። Put on Jesus ማለት እዩ። ንየሱስ ተኸደንዎ ማለት እዩ። ንየሱስ ተኸደንዎ። እዚ ኩሉ የሱስ እዩ። ክንርእየና። ሓቂ መን እዩ? የሱስ እዩ። ጻድቕ መን እዩ? የሱስ እዩ። ኩሉ እሱ እዩ። So cover your heart. Righteousness። እንታይ ድብለና ኣሎ? Protect your heart from temptation። ካብ ሓጢኣት፣ ካብዚ፣ ካብ ንጽህና ደጉድለካ ብዙሕ ኣሎ። በቃ ድዩ ኣሕዋተይ? That's why ሎሚ ኣይትከሰሱ፣ ገለ ኣይትበሉ። ኣምላኽ ይደካ ይደካ። ዋላ ሓንቲ። ከምቲ ድበጻሕካያ ግን ምጻሕ። ሓቂ ፈሊጥካያ ከለኻ ኣይትሓሱ። ኣይኮነን? ኣምላኽ ካብታ ሌቨል ዶ ወጻኢ ኢልካ ድዩ? ከምታ ድበጻሕካያ ትመላለስ። ዋላ ሓንቲ። ብክርስቶስ ሓደ ጸዲቅካ። ኣይኮነን? ግን ከምታ ድበጻሕካያ፣ ከምታ ድፈለጥካያ ክትመላለስ ግን ናይ ግድን እዩ። እንታይ ይብለና ኣሎ? Righteousness of righteous, breastplate of righteous። ኣብዚ ሪኢኹም ኣለኹም? እዞም ኣይትሕጣ ማለት እያ እዛ righteousness። ጽድቂ ልበሳ። ሓውካ ቅየመካ ድዩ? ኣዴኻ ክትቅየመካ ድያ? እወ። ሓውካ እወ። That's why ኩሉ እንታይ ገዲፍኩም ውፅኡ ኢልና ምሽ? በርከ ንሓወይ ተልካ፣ ነደይ ተልካ፣ ንገለ ተልካ፣ ንክርስቶስ ኣይትነብርና። ሓውካ ትብሎ ገለ ኩሉ ከምዚ ከማኻ ድኹም ኣይኮነን። ጽባሕ ወሪዩ ጽባሕ ክመጸካ ኣይኮነን። ክርስቶስ ከ እንታይ ይኹን? ክርስቶስ ከዓ ነቲ ብለሲንግ ናትኩም ከነኣን ክትኣትዉ ትደልዩ ብፍላይ ተሊኹም እንታይ እዩ? ክትዓቢ ተደሊኻ በታ መንገዲ እዩ። ኣነ ሒዙኒ እዩ ሕብለኩም ኣለኹ። በታ መንገዱ ተደኬድካ ኣይህበካን እዩ። ካምፓኒ ድዩ ኢልካ፣ ጋዝ ስቴሽን ድዩ ኢልካ፣ ቢዝነስ ድዩ ኢልካ፣ ዶክተር ድዩ፣ እታ መንገዱ ተደኬድካስ ኣይከውን እዩ። ክሓዝነለይ ቁሩብ ፈቲነ ነይረ፣ ብዙሕ በቃ። ንዓራ ጆሲ ወደይ። እዚኣ እታ መንገዲ፣ ኣነ መንገድን ሓቅን ህይወትን ማለት ንኣምላኽ ክንጠውያ ንፈትን። በቃ ኢዱ ጠቢና ነዚ ኣባ ብብኽያት ዶ ብገለ ኣምላኽ ከምኡ ይኮነን። ትኽ ድበለ በቃ ከም ቃሉ እዩ። ቃል ኣምላኽ መን እዩ? ክርስቶስ ወዲ ኣምላኽ እዩ። ልክዕ ድዩ ኣሕዋተይ? ሳልሰይቲ gospel of peace እንታይ ይብለና? ሰላም። እዚኣ ብጣዕሚ ድገርም ናይ እቲ ናይ ወንጌል ሰላም ምድላው ኣብ እጋርኩም ከም ኣሳእን እቲኹም ደው በሉ። ኣሕዋተይ እዚኣ፣ ብዙሕ ትራንኩሊቲ ኢሎም ገሊጾም ኣለዉ ብዙሓት። እንታይ መስልኩም? ክትሰብኽ ብሰላም፣ እ? ክትምስክር ብሰላም ኣይኮነን ድዩ? ክትፈትሕ ነገራት ብሰላም። እዚኣ ብዙሕ ግዜ ኣብ ብዙሕ ሪሰርች ገይረያ። ሰላም እዩ። ሰላመይ ይህበኩም ኣለኹ፣ ሰላመይ ይሓድገልኩም ኣለኹ ኣይኮነን ድዩ? The king of peace መን እዩ? ናይ ሰላም ንጉስ መን እዩ? በቃ ንሓደ ሰብ ሓኒቕካ ከርእየካ እየ፣ ንሓደ ሰብ ሓኒቕካ ክስታይ ገብረካ እየ ትብሎ ኢኻ። ልክዕ ድዩ? ኩሉ ብሰላም ኣይኮነን ድዩ? ገለ ገለ ሰብ ከምዚ ጌርና በማንቁርቱ ድዮም ድብሉ ኣምሓሩ? ከምዚ ጌርና እንጠልጢልና ክንምስክረሉ እንደሊ፣ ከምዚ ጌርና ከነቐብሎ እንደሊ። ኖ፣ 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 ኖ። ክርስቶስ ወዲ ኣምላኽ ኣነ ዋላ ሓንቲ ዝገብሮ ነገር የለን። ክርስቶስ ባይ ኣይ ወፂኡ ወይ ብኣኻትኩም ወፂኡ መስኪሩሉ እዩ ድቕበል እምበር ኣነ ብታዕታዕ ደምፅኦ ነገር የለን። ካብ ሰላም ኣይትውፅኡ ድብለና ደሎ። ኣብ ቤተክርስትያን ሽግር ደሎ ካብ ሰላም ኣይትውፃእ። ምስ ሰብኣይካ ሰበይትኻ ክስታይ ደሎ ምስ ደቅኻ ካብ ሰላም ኣይትውፃእ። ኣይኮነን። ንሕና ናብ ጸርጸር ብፍላይ ናይ ኤርትራ ኸዓ ብዙሕ ኢሞሽን ክስታይ ስለ ዘለና ናብ ጸርጸር ኢና ንኣቱ። ዋላ ኣብ ደቀና ኣምላኽ ግን እንታይ ይብሎ ኣሕዋተይ? ኣብ ሓንቲ ካልእ መዓልቲ ክሳብ ገብረኩም እየ። እዚ ኣብ ደቅና ሚስትሪት ንገብሮ ኣምላኽ ክቆፅሮ እዩ። ብጣዕሚ እዩ ድቕየመልና። ሲሪየስሊ ሓንቲ ኣብ ኤል ከይዳ ድመፀት ሜታ ክሳይ ድገበረቶ ርእሰዮ። ብሓቂ እቶም ንደቅና ቴኬር ንገብሮ እዚ ከቢድ እዩ። እወ ግን ንደቅና ብተኻእለና መጠን ብሰላም፣ ኣነ ከማኻትኩም እየ፣ ግን ብሰላም ብሰላም ብሰላም። የሱስ ክርስቶስ ሰላም እዩ ኣይኮነ እንዲ? ሓውካ ክዛረቦ ከለካ ሰላም፣ ኣንታ ንስኻስ ዝገበርካኒ እኮ፣ ኖ ኖ ኖ ኖ፣ ሓወይ የፍቅረካ እየ፣ ሰላም ኣይኮነ እንዲ? ትሕት ኣብሎ ድምፅኻ። ግን ከምዚኣ ኣይኮነ እንዲ? ደስ በእምሮ ስምዑ ሰብኡት ኮኑ እኮ እሱ እኮ እዩ በቃ ኣይኮነ እንዲ? ሕጂ ካብ ሰላም እቲ እግርኻ ስታይ ሰላም ተኸዲኑ ሰላም ንኣኻትኩም ይኹን ኣይኮነ እንዲ? ጎይታ ክመፅእ ከሎ ሰላም ንኣኻትኩም ይኹን። ቢኮዝ ብደይ ሰላም ዋላ ሓንቲ ነገር ኣይትገብርና ኣይኮነ እንዲ? ኣነ ኣብ ህይወተይ ተለማመድኮ ክነግረኩም፣ ኣብ ፕረዘንስ ናይ ኣምላኽን ሰላምን ማለት እዩ። ልብኻ ዕርፍ ተደልዩ ገለ ነገር ኮይኑ ኣሎ ማለት እዩ። ጸሊ ሰዊእኻ እተው። ሶ ሰላም እግሪ ካልእ ትኹን ትርጉም ኣይንበዓል። እግሪ ዶ ገለ እንታይ ማለት እዩ? ኣብ ደኣተኹሞ ሰላም ግበሩ። ምስ መገላገልትኻ ሰላም። ኩሉ ነገር ትግበር ኣብ ዓለም ዓብ ነገር እዩ። ነዚ ናቲንግ ኒው ኣብ ኣንደር ዘ ሳን ምሽ ዶ? ኩሉ ብሰላም ብሰላም። እቲ ሓደ ከዓ ገጭገጭ ክብለካ ክእል። ሓወይ ኣረዳእዮ። ደሓን ሞ ደሓን ክንዛረብ ብሰላም። ካብ ኣብ ሰላም ወፃኢ ተልዩ ብነፅነፅ ኣምላኽ የለን ኣብኡ። ኣይከብረሉን እዩ። ኣሜን ዶ? ሶ ሰላም እዚኣ ሓዝዋ። ፒስ። ካልእኻ እንታይ ኢሉ? እቲ ወንጌል እሱ እዩ ኣይኮነን። እቲ ወንጌል ንብሎ እኮ ከምዚ ክርስቶስ ካብ ባይብል ጠቂስካ ጥራይ ኣይኮነን። ወንጌል እኮ ሰላም ክትኮን ከለኻ በቃ ወንጌል እኮ ኣይኮነን። ወንጌል ሰብኻ ኣላ ኣይኮነን። ኣብ ስራሕካ ውስን ኢልካ በቃ ወላ ሓንቲ ደይትጓዳእ ጥዑይ ሰብ ገለ መለ ምስ ርአካ ከሎስ ወንጌል ኢኻ ትሰብር ኣለኻ። ኣንተ ከየት ናይ መረጋጋት ትብለካ። እንታይ እዚ መረጋጋእ ደኣ ናይ ደሓን ድዩ? ካበይ ኢኻ ተምፅኦ? እንታይ ድኻ? ኣነ ደኣ ናይ የሱስ ሰዓቢ። ዋው ከምዚ ኣሎ ሰሚዕኩም? ኣነ ከምኡ ሰሚዐ ይፈልጥ። ዋ ብጣዕሚ ርጉእ ድበልካ በቃ ነገራት ደይናውፀካ በለ ነቲ የሱስ ኣፋልጠኒ ድበሎ ሰብ ኣሎ። ልክዕ ድዩ? ብስጋ ኣይንመልስ ማለት እዩ። ሓንቲ ትፈልጥዋ ሓሙሽታ ኣንጓዒ ፍስስ ትፈልጥዋ ሓሙሽታ ኣብ ኣስመራ ቀደም ከምዚ ናይ ደርፊ ምርጫ እዩ ነይሩ ኢሎሞ። ናይ ደርፊ ምርጫ ኣብ ቤተክርስትያን ከዓ ሙሉ ወንጌል ንገለስ ናይ መዝሙር ምርጫ ኢሎሞ። ሕጂ ከምዚ ከማይ ኣናውንስ ዝገብር እስኪ ገለ ኢሎስ ሓደስ ዓለማዊ ጸኒሑ እንታይ ኻ እቲ መዝሙር ትሰምዕ ኢሎ ኣንጓዒ ፍስስ ኢሎ። ዝክሮ ኣትኩረስ ኣለማዮ ኣንጓዒ ፍስስ እቲ ወዲ ክፃወሮ ኣይከኣለን። እቲ ካልእ ጴንጤ ከዓ ኦከ ናትካ ኣለኻ እስኻ ግን ኣንጓዒ ፍስስ ድበልካ ደገ ክረኽበካ ኣንጉዕካ ከፍስሳ ኢሉ። እስኻ ቀጽል እስኻ ግን ኣንጉዕካ ከፍስሳ ይኽሪ ዘይቃንጣ ጥቡቕ እዩ ደብለካ። ልክዕ ድዩ? ኣሎ እቲ ናይ ቀደምነት ገለ ቦላ ክብል እዩ። ረኽበካ ኣንጓዕ ከፍስካ በርከስ ዓለማዊ እዚ ኣይፈልጦን እዩ። እቲ ሃብቲ ክትሓዝነሉ ኢኻ ደለኻ በቃ ኢልካ ስግድካ ትብል ኣለካ እምበር ብደይ ሰላም በቃ ኣንጓዕ ከፍሰልካ ኢልካ ኣድማ ሂዱ ሂዱ ከምኡ ኣሎ። ሶ እንታይ ኢና ንገብር? ብሰላም ሓወይ ኣምላኽ ክባርካ። ንስኻ ኣይኮንካ ሰይጣን ይጋጊካ ኢልካ ናብቲ ድቕፅል መዝሙር እግዚኣብሔር ሲ እንዳበልካ ትዝምር ማለት ኣይኮነ እንዲ? ምክንያቱ ጎይታ ከምኡ ክንብል ከና ኣይፈትዎን ኣይኮነ እንዲ? ንኻ ጨርመ ኣይኮነ መለስ ክስታይካ እንደ ኢልዎ ንጴጥሮስ ኣፍንጫ ከጠውየ ገለ ኣይድባን በቃ ኣይኮነ ናይ ቀደም ቦሎ ቅብል እዩ። ሓንሳ ሓንሳ በጫ ቅብል እንድዩ መለስ ለስ ትብሎ ሳዋ ድኸደ ሰብ ኣሎ ድዩ? ለስ ትብሎ ማለት እዩ። ሶ ሰላም ምሽ ዶ? ሰላም ንኣና ዶ ኸውን? That's why ጎይታ ኣብ ድኸደሉ ሰላም ንኣኻትኩም ይኹን ድብል። ምክንያቱ ክርስቶስ መለለዩ ምንታይ እዩ? ሰላም። ንሕና ኻ ደቂ ክርስቶስ ኢና። ራብዓይቲ ፌዝ ኦፍ ሺልድ እብለና ኣሎ። እዚኣ ኻ ዋልታ እምነት ኣልዕሉ። እዚኣ ኻ እንታይ እያ? ሰይጣን ከዕገርግረካ ከሎስ ፒክ ኢት ኣፕ ብራዘር፣ ፒክ ኢት ኣፕ ኣልዕል ኣቢልካሲ AK-47 ኣለካ ኢልካ ክትገብረልካ ኣይኮነ እንዲ? እዚ እንታይ ማለት መስለኩም? ብፍላይ ኤርትራን ኢትዮጵያስ ንፈልጦ ኢና፣ እዚ ጋሻ ገለ ንብሎ ማለት እዩ። ከምዚ ጌርካ ትከላኸለሉ ማለት እዩ። ሶ ሰይጣን እንታይ እምነትካ ክጉድል እዩ ዝመፅእ። ኣታ ስኻስ ጴንጤ እኮ ዋላ ሓንቲ ዋላ ሓንቲ በቃ ትኸይድ ትመፅእ ኣይኮነን ትሰብኽ እንታይ ዋላ ሓንቲ ዋላ ሓንቲ ዋላ ሓንቲ እኮ ስኢልካ በቃ ጴንጤ መናፈስ ገለ ስኢልካ ደይ ትበልዕ ስራሕካ ደይ ትገብር ግዜ ኣሎ ምሽ ኣይኮነን? በቃ ስኢልካ ደይ ትበልዕ እስኻ ስኢልኪ ደቀ ለመለ ስኢልኪ በቃ ደይ ትነብሪ ኣከሻምሽ ኣከሻምሽ እምነትካ እምነት ካብተን እንታይ እያ? ካብተን ፍረ መንፈስ ቅዱስ እያ። እስኻ ግን ክትመወት ኢኻ ትብል ኣነ ብህይወት ክነብር እየ ኣይኮነን? ቃትለካ ኣነ ብህይወት ክነብር እየ እቲ መንገድን ሓቅን ህይወት እንደኾነ ምሳይ ኣሎ ድበልካስ ኩሉ ግዜ እንታይ ክትኮን ኣለካ ማለት እዩ? እቲ እምነትካ ከምዚ ክትከላኸል ክትክእል ኣለካ። ልክዕ ድዩ ኣሕዋተይ? Extinguish the dart and threats ብለካ ቀስቲ ክስንድወካ እዩ ኣይኮነ እንዲ? ክጠራጠር እምበርከ ኣምላኽ ኣለካ ድዩ? እምበርከ ኣምላኽ ከፈልጠካ ድዩ? እምበርከ ክርስቲያን ዲኻ ስኻ? ምድሓን ደኣ I think ጎይታ ክትቅበል ኣለካ ከም ብሓድሽ ይብለካ። ጎይታ ክትቅበል ኣለካ መስለኒ። እንደ ናይ ክርስቲያን ካ ተሓሚ ክስታይ ትገብር of course ብደም የሱስ 10 ግዜ እንዳተሓፀብኩ ብደም የሱስ 10 ግዜ እንዳገበርኩ እምበር ኣነ እኮ ጽድቀይ ክርስቶስ ወዲ ኣምላኽ ትብሎ ማለት እዩ። እንታይ እያ? ፌዝ ኦፍ ሺልድ እንታይ ማለት እዩ? ክትከላኸል ክትክእል ኣለካ። ኣይኮነን ድዩ? ጸሉቕ ኢሉ ምስ ኣተወ ድሓራይ ከምዚ ኢለካ ዕምባባ መሲልካ ነበርካ፣ ልክዕ ጸሊቑ ተኣትዩ ገለ ነገር ኣዘኪርካ ኣሎ ድጎደለካ። ኣብ ኣምላኽ ትቆረምርም ኣይኮነን ድዩ? ንኣምላኽ ትቕየመሉ። ክንደይ ግዜ ተቐይምና ኣለና? ኣነ ኣምላኽ እኮ ሽኮር ኮይኑ እምበር ክንደይ ግዜ ንቐየመሉ? ያ ነገር ያበሎ ክስታይ ነገር ኣሎ፣ ክንዲ 77 87 ከምዚ ፕሮፌሳይ ተገብረለይ ኣበሎ እቲ ነገረይ ክወሃበኒ በል። ኣብ ቦትኡ ተውህበካ እዩ። ኣምላኽ ኣይሕሱን እዩ። ኣይኮነን ድዩ? ልክዕ ድዩ ኣሕዋተይ? So Satan is going ንሳ እንታይ እዩ ዝገብር? ጥርጥር መንፈስ ሆምወርክ ሂብካ ድኸይድ። እምበርከ ድሒንካ ዲኻ? እምበርከ ክርስትያን ዲኻ? ንስኻ ኣይትጸሊ፣ ክስታይ ትብል፣ መሰዊ የብልካ፣ ኣይትጸሊ፣ ኣይተንብብ፣ ኣንታ ንስኻ እንታይ ዓይነት ክርስትያን ኢኻ ኢሉ ሂብካ ኸይድ። ሽዑ ጊልቲ መንፈስ ኣብ ውሽጥኻ ኣትዩ ኣሎ። ኣነ ዶ ይጠቅም? ናብኡ ተወካ ማለት እዩ። እንታይ ክንገብር ኣለና? ጽድቅና ክርስቶስ እዩ፣ ነገርና ክርስቶስ፣ በቃ ኩሉ ነገርካ ክርስቶስ እዩ። ኣነ ድኹም እየ፣ ክርስቶስ ግን ክስታይ። ልክዕ ድዩ ኣሕዋተይ? ምኽንያቱ እቲ ናይ እምነትና ጀማርን ደምዳምን ዝኾነ መን እዩ? The author and the finisher of my faith ንብሎ። ሰማም ኣደልና ኣሕዋተይ? እቲ ሽልዲ ከዓ እንታይ ኢና ክንከላኸሉ? ሓንሳብ ደልና the helmet of salvation ትብል ከዓ ምድሓን ቁራዕ ርእሲ። ኣሕዋተይ ኣይሕስወኩምን እየ፣ ገለገለ ሰብ ምስ ደሓነ ተቋቢዕ ምስ ገበረ ዋላ ሓንቲ ዘሴም። በቃ እዚኣ ምስ ደሓንካ ሰይጣን ከምኡ ይድብለካ። ከይትድሕን ቆቢዕ ምስ ገበርካ ኢኻ ከይትፈልጥ ደልየካ። በቃ ሕምስምስ ከብለካ ማለት እዩ። ውዴቱ ነፍርስ ደለና ኣሕዋተይ። እዚኣ ገዛኹም በቃ መዋእልኩም ገዛኹም ኣይትጨነቑ። ገዛኹም ከድኩም ትቀጽልዋ። በቃ ገዛኹም በቃ እዚ ኣብ ኤፌሶን ምዕራፍ 6 ኩሉ ሳብ ገዛኹም፣ ገዛኹም ኩሉ ሳብ ኣንብብዋ ስኢልኩም በቃ። ምኽንያቱ እዚ ናን ስቶፕ እዩ። በቃ ንሓዳርኩም ንህይወትኩም ትከላኸሉ እዩ። እንታይ ኢልካ? The helmet of salvation እንታይ ማለት እዩ? ኣብዚ ርእሲ እንታይ እያ ትገብር? ትሓስብ ኣይኮነን ድዩ? ሰይጣን ብክልተ ነገር ኣሕዋተይ፣ ኣብዚኣ ብፍላይ ብጣዕሚ the mind is the battlefield ዝበሃል ርኢኹም ኣለኹም? ሰይጣን ብክልተ ነገር ይመጸካ ኣብዚኣ ማይንድ፣ ሕማቕ ሓሳባት ወይ ከዓ ሕማቕ ኢሞሽን ይመጸካ። ዳውን ትገብር። በሊዕካ ሰቲኻ ምስ ኣሕዋትካ ዕሊልካ ገለ ዳውን ከምዚ ሰቢካ ኸይድካ ዳውን በቃ ኣብ መሬት ጭብ በቃ ትብል ስምዒት በቃ ኔጌቲቭ ኢሞሽን። ኢሚዲየትሊ ክትንበርከኽ ኣለካ። ጽሊ ኣለካ፣ ኣልግስ ክትብሎ ኣለካ። ተረዳዲእና ኣሕዋተይ? ኣይብላዕ እስቲ ኢኻ ትብል እኮ። ሰይጣን እኮ ንሓንቲ እኮ ብዲሰፕሽን እኮ እዩ ዝነብር፣ ብሓሶት እኮ ኣይኮነን ድዩ? ነዚ ማይንድ ብፍላይ ነዚ ኣለዎ። This is a battlefield። ኣምላኽ ምድደልዮ ነዚ እዩ። መንፈሳዊ ክትከውን በዚ ኢኻ መጀመርያ ነብስኻ ኣብ ሓሳብካ ከመይ ኣላ፣ ፍቓድካ ከመይ ኣላ። ነዚ ምስ ሃረመካ ክትጽሊ ጸላይ ነበርካ ኣብ ድሮፕ ትገብር በቃ ጸልዩለይ ትብል ማለት እዩ። ዲቲንግ በዓል ሃዋርያ ጳውሎስ 13 መጽሓፍ ዝጸሓፈ ጸልዩለይ ስኢሉ መሲልኩም ክላገጽ እኮ ኣይኮነን፣ ንምባል እኮ ኣይኮነን። He really needs that። ያ ጸሎት ጻድቕ ብግብራ ተስልጥ እያ ኣይኮነን ድዩ? That means እንታይ ድብለኩም ዘሎ ኣሕዋተይ? ሳኒቲ ማለት we have the mind of Christ ምሽ ዶ? ንሕና ሓሳብ ክርስቶስ ኣለና። ልክዕ ድዩ? ሓሳብ ክርስቶስ እንድሕር ኣሊናስ በቃ ከምቲ ስነ ሰላም ትብሎ ነበረ ኣንተ ምስትውዓል ኣይኮነን ድዩ? ናይ ክርስቶስ ምስትውዓል፣ ናይ ክርስቶስ ምግላጽ፣ ናይ ክርስቶስ ዲዘርኒንግ፣ ናይ ክርስቶስ ይደለና፣ ናይ ክርስቶስ ሓሳብ ማለት ፍልጠቱ፣ ዊዝደም፣ ኩሉ ነገር ማለት እዩ። ካብዚ ከውፅኣካ እንታይ የዕምተካ፣ ዕውር ትኸውን። እንዳረኣኻስ ኣይትርእን። That's why እንዳረኣ ኣይርእዩን እንዳሰምዑ ኣይሰምዑን ዝበሃል ማለት እዩ። So እንታይ ክንገብር ኣለና? Cover your mind and your thoughts። ሓሳብካ ኩሉ ግዜ ኣብ ክርስቶስ ኣይውፃእ። በቃ ሕማቕ ነገር ክመፀካ ከሎ ክርስቶስ ድበለኒ፣ እቲ መፅሓፍ ቅዱስ ድበለኒ ክትብል ኣለካ። ልክዕ ድዩ? Remind of salvation ከምቲ ድበልኩም ድሒንካ ኢኻ። ካብ ምንታይ? ካብ ሞት፣ ካብ ኩሉ ነገር እኮ እዩ። ካብ ሕማቕ ምሕሳብ፣ ኩሉ ድሕነት እኮ ስኢልካ ከምዚ ሞት፣ ካብ ሞት ክሳይ ጥራይ ኣይኮነን። ካብ ሕማቕ ምሕሳብ፣ ካብ ጓሓፍ ምውዓል፣ ደይኮነ ነገር ምሕሳብ፣ ድሕነትካ ብምሉእ እዩ ደጠቓልል። ክርስቶስ ደይተሸከሞ ነገር የለን። You are free። That's why ኣሕዋተይ ኣብዚ ኣይሕስወኩምን እየ። ክንደይ ሰብ ፍሪ ከሎ ብክርስቶስ ፍሪ ደይኮነ ሰብ ኣሎ። ወዱ ነፃ ደውፅኦ ነፃ ክኾን ኣሎ ምሽ? ተኣሲሩ ኣይትርእይዎን ኢኹም እቲ ገመድ። That's why ንጎ ንጎ ተሲእኩም ኣግማድ ኣሰረኒ ጸላኢ ይበጠስ፣ ሰንሰለታት በጣጠስ። ከምኡ ትብሉ ኣለኩም ኣሕዋተይ። That's why ሓንሳብ ሓንሳብ እንታይ ሃዋርያ ጳውሎስ ድዩ? ኣየር ኣይኮንኩ ድምክት ገለ ድበለ። እሺ ዶ? ጳውሎስ እዩ። ምስ ኣየር ኮን ድገጥም ደለኹ፣ ድምክት ደለኹ። ከምኡ እዩ ድመስል። ሰይጣን ከምኡ እዩ። ኣንታ ምስ ኣየር ትግጠም ሰብ ኢልካ፣ ክሳይ ትገብር ደላ። ዋይ። ኢልካ ስራሕካ ሰሪሕካ፣ ሓዳርካ ድጌርካ ትኸይድ ይብለካ። እሱ ከዓ ብድሕሪት ኮይኑ ክገብረና ማለት እዩ። So ተረዳዲና ኣሕዋተይ? The helmet of salvation ማለት እሱ እዩ። እቲ ምድሓን ቁራዕ ርእሲ ኣእትዉ። ኮነ እንዲ ካብ ክርስቶስ ሓሳብ ንላዕሊ ዝኾነ ኩሉ ኣንደር ካፕቲቪቲ ክኣትዉ ኣለዎ። ልክዕ ድዩ ኣሕዋተይ? ኔጌቲቭ ብዛዕባ ደቅኻ፣ ብዛዕባ ሰብኣይካ፣ ብዛዕባ ኩነታት፣ ብዛዕባ ኩሉ ክመፀካ ከሎ ዕፀዎ። ኣነ ዝተባህለሉ እዩ በቃ። ሰዓሪ እየ፣ ሰዓርቲ ንላዕሊ። እሱ ጥራይ ኢኻ ትደጋግም። That's why ቃል ኣምላኽ፣ that's why ማርያም ዲኹም ኣለኹም ንክርስቶስ ድበለኩም ተዓቕሮ ነይራ ኢሎምሽ ድበለኩም ግበሩ ትብላና። The same thing። እዚ ቃል ኣምላኽ ክንዓቕሮ ኣለና። ኣብቲ እኩይ ግዜ እንታይ ክገብረልና? ክከላኸለና። ብሓንሳብ ኣለና ዶ? So እዚ ብጣዕሚ፣ እዚ ኩሉ ግዜ ክትገብሮ ደሎ ተዋጋእቲ። This is not one ስብከት፣ all the time። በቃ ኣብቲ ዕረፍቲ ኮፍ ድበልኩም፣ ኣብ ሳሎን ዲኹም ገለ ረኣኻ ዋላ ቴሌቪዥን። ናይ መወዳእታ እንታይ እያ? ናይ መንፈስ ሰይፊ ማለት ቃል ኣምላኽ። እዚ ከዓ ቃል ኣምላኽ እንታይ እዩ? ህያውን መስለጥን ኣብ ክልተ ዝኣፉ ሰይፍ ከዓ በልዕ እዩ። That's why እዚ ስፒሪቹዋል ክስታይ ክንለማመዶ ኣለና። ቁርፅርፅ እዩ ደብሎም ኣብ ዓንጉዕና፣ ኣብ ገለና፣ ኣብ ገለና ደኣቱ ቁርፅርፅርፅርፅ እዩ ደብሎም። ኣለና ኣሕዋተይ? ምክንያቱ ክርስቶስ ወዲ ኣምላኽ በዓሉ እዩ። ኣብቲ መንፈሳዊ ህይወት ትራገፅ። ሕጂ እዚኦም ንሕና እኳ ብዙሓት ንፉዓት ኣይኮናን። እዞም ኣፍሪቃ ዲኹም ገለ እዮም ድብሉ ሪኢኹም ኣለኹ። ናይጄርያ፣ ኢትዮጵያ ገለ ሪኢኹም ኣለኹ። ንሕና እኳ ቁርጢ ብልዕ ኣቢልና ውጣእ ጥራይ ኢና ንበል። ውፃእ ብድመፃኻዮ በየን ሕሸካ ፊኒስትራ ዶ ክስታይ። እሶም ገለ ድብሉ እንታይ እዮም እዚኦም ላጎፁ ደለዉ ገለ ድብል ነይረ። ለካ ከምታ ደኣ ኣመንካ ኢኻ ትረግፆም ኢኻ ደለኻ፣ ትረግፆም ተለኻ ትረግፅ፣ ትቆርፆም ዘለኻ። ኣነ ሓንሳብ ሓንሳብ ኣብ ገለ እዋን እንታይ ይገብር ነይረ? ዋላ ብማኪና እየ ድረግፆም። ድርብያ ኣቢለ ረግፀካ ኣለኹ። ሲሪየስሊ ነቲ ባላ ማኪና ኩላ ትብላ ኣምላኽ ስለ ዝሰርሕ ብኣፍካ ገይሩ ርገፁ። በቃ ብኣክሽን ክስታይ ግበርዎ። ኣዲስ ኣበባ ከይደ ድኣኽዎ እሱ እዩ። በቃ ምክንያቱ ኣስልኩም እዚ ንዛረቦ ደለና ስኢልና ምስ ኣየር ገለ መለ ይኮንካ ንበኣስ ኢና። ኣሎ ጸላኢ ክትብል ከለኻ ኣምላኽ ከዓ እንታይ ነቲ ቃሉ ይተግሃሉ እዩ። ኣይኮነን ንኣምላኽ ተገዝኦ ንሰይጣን ከዓ ተጻረርሞ ካብሃትኩም ክሃድም ክብል ከሎ ስኢሉ ኣይኮነን። ተደይ ገይርዎ እማ ኣምላኽ ኣይኮነን። ኣይኮነን፣ ኣምላኽ ይተግሃሉ እዩ። ጥራይ ስኻ ኣሚንካ ከምቲ ድበለካ ኩን፣ ሽዑ ይሸሻል ኢልካ ይኸድ። በቃ ፍሊ፣ he will flee፣ ሃድም እዩ። ማሕላንቲ እቲ ጽሑፍ እዩ። By the way ሰይጣን ቀደም ብሕጋጋት ገይሩ እዩ ዝኸሰና ነይሩ። ልክዕ ድዩ? ብኡ ገይሩ ከዓ ክስታይ ገብረና ነይሩ። ሕጂ ግን ተደርቢ እዩ። ሕጂ ግን እንታይ ኢና በዚ ሕጋጋት ጌርና እንታይ ንገብር ኣለና? ክስዕሮ ኣለና። That's why ኣሕዋተይ ብኪ ኪ ኪ ኪ በዚ ፎርሙላታት በዚ ቃል ኣምላኽ ጌርና ኢና ንበኣሶ። It's written፣ ተጻሒፉ እንዳበልና ክስታይ ክንገብር ኣለና። ኢና ብናታ ኣታ ጨምላቕ፣ ኣታ ክስታይ፣ ኣታ ጎዱፍ፣ ኣታ ገለመለ፣ ኣታ ዋላ ሓንቲ ሰምዓካ ድዩ? ክስሕቀካ ጥራይ እዩ። እንታይ ዳ ጽሑፍ እዩ ኢልና ከም ጎይታ ልክዕ ጎይታና እሱ እዩ ገይሩ ከይዱ። ልክዕ ድዩ? ጽሑፍ እዩ እንዳበልና ክንምልስ ኣለና። ግዜ ተትህልወኒ ሞር ክስታይ ምገበርኮ። The power to destroy stronghold። እዚ ጽኑዕ ዕርዲ ኣለኹም ህይወተይ። By the way ኣሕዋተይ ቃል ኣምላኽ ኣንብቡ። ኣነ ቃል ኣምላኽ ኣብ ደንበብ ኩሉ ብጣዕሚ እየ ዝቕየር፣ ደየንበብ ኩሉ ከዓ ከቢድ ይኸውን። ምክንያቱ ካብ ክልተ ዝኣፉ ሴፍ ክበልሕ ከሎ እንታይ መስልኩም? ዝተነግፈና ኣብ ውሽጥና ብዙሕ ነገር ኣሎ ክቆራርፅ እዩ ድውዕል። በቃ ቻፕተራት መዲብኩም ኤቭሪዴይ ክነግፈልና ድውዕል ኤቭሪዴይ። ሓደ እንታይ ይብል ነይሩ? እሱ ከማን ኣክተር እዩ ከማን፣ ከመይ ገይሩ ክርስቲያን ኣክተር እምበር። እንታይ ኢሉካስ ሪፊል ፊል ትገብር፣ ምሸት ከዓ ሪፊል ትገብር። እዚ ስታዲ ገለ መለ ካልእ እዩ። እዚ ግን ድነግፈልና ኣብ ህይወትና፣ ኣብ ነገርና፣ ኣብ ስራሕና፣ ኣብ ሓዳና ድነግፈልና ኣሎ። እሱ ክስታይ ክንገብረና። ሶ ንሕና እንታይ ኢና ሎሚ? ዕጡቓት ኢና። ኣሜን ዶ? ዕጥቁ ድፈትሐ ደውረደ ክርስቲያናት ክንኮን የብልናን። ልክዕ ድዩ? ከም ሳዋ ነበረ ሰብ ኣሎ ደብዚ? ሳዋ ምስ ኮምብላኻ ትድቅስ። ምስ ካላሽንካ ከምዚ ኢልካ ተስ ተባሂልካ ትስ ኢልካ ኢኻ። ክደነ ክልውጥ እየ ገለ ትብልና ብድድ ኢልካ ኢኻ ትኸይድ። ሶ ወተሃደር እንታይ ዕጡቕ ክኾን ኣሎ ማለት እዩ። ሶ እንታይ ኢና? እዚ sword of spirit ማለት እንታይ እዩ? ናይ መንፈስ ሰይፊ። እዚ ብፍላይ በቃ ዕቆሮ ኣብዚ በቃ ንዓይ ክወግኣ ዝተሰርሐ ኣፅዋር ፀላኢ ኣይክጠቕማን እየን። ደግሞ ኣይክጠቅምን እዩ። ኣስማቱ ኣይክጠቅምን እዩ። ክስታይ ድገብሮ ድስዎ ኣይክጠቅምን እዩ። ገለ መለ በቃ ንዓይ ክወግኣ ድመፃ በቃ ብሓደ ወገን መፂኡ ብሸውዓተ ፋሕ ይበል። በቃ እዚታት ክትሕዝዎ ኣለኩም። በቃ እዚ ቅርስም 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 ይደብሉ። በቃ ሰማያት ንመንፈስካ ይፀሪ ኢልካ ከዓ ነቲ በራሪ ገብር ትውጋእ እዩ። በቃ ሕጂ እዚታት ኣምላኽ ክብሎ ከለኹም ነቲ ቃል ኣምላኽ ንኡ ይተግሃሉ እዩ። ልክዕ ድዩ? ሶ እዚታት ኣብ ገዛና ክንለማመዱልና ኣሕዋተይ። እዚ ከምቲ ዝበልኩም ኣፐታይዘር እዩ። ካልእ ናይ መወዳእታ ግን እንታይ እያ ኣሕዋተይ? ፕሬየር። ብዙሕ ግዜ ሰብ ኣይዛረበላን እዩ። እንታይ እያ? ብኩሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ ምስናይ እዚኦም ብኩሉ እናተጸመምኩም ስለ ኩሎም ቅዱሳን ብጸሎት ነቕሑ። ንኩልና ኣይኮነን ድዩ? ንጸላለይ ኣሕዋተይ። ዝደኸመ እንተልዩ ኣጆኻ ንበሎ። ኣይኮነን ድዩ? ኣነ ሎሚ ብርትዕ፣ ጽባሕ ከዓ ደክም፣ ሓወይ ጸለይ ይብል። እንታይ ኣይኮነን ድዩ? እንታይ ኢልካ ሓደ ሲ ሰይጣን ምስ ተናገፍካዮ ሲ ይኸይድ። ሸውዓተ ጸርያን ተወሊላ ምስ ጸንሐቱ እንታይ ይገብር? ሸውዓተ ዕጽፊ እዩ ድመጽእ። እንታይ ድመስለኩም? ንሕና ገለ ተኮይና ስቕ ኢና ንብል። ኣይኮነን ድዩ? ጸልየልና ከማን ክንብል ንሓፍር። ንጸሊ። ሓዋና ሓውና እንዲ ኣይኮነን ድዩ? ድደክም ትብርትዕ ደሎ እዩ። ሰይጣን ግን እንታይ ኢልካ? ካብኡ ድበርትዑ፣ ካብኡ ተወፂኡ ንዓበል ኣብዛ ገዛ ኣላ ድሕጎለትኒ፣ ካብኡ ድብርትዑ፣ ካብኡ ሲጊንጥር ድኾኑ ሒዙ መጽእ። ሸውዓተ ዕጽፊ ደኣቱ። That's why ልክዕ ምስ ተናገፍና ብምንጋፍ by the way ብዙሕ ካልእ ግዜ ክንመጽእ ኢና። ብቮሚት ድዩ፣ ብክስታይ ድዩ፣ ብትንፋስና ድዩ፣ እንዳንበብና ቃል ኣምላኽ ክንናገፍ ንኽእል ኢና። ድሕሪኡ ክብሪ ኣምላኽ ክመልኦ ኣለዎ፣ ቃል ኣምላኽ ክመልኦ ኣለዎ። ነገራት ተደይመሊኡ ተመሊሶም ካብኡ ድገደዱ ስግንጥር እዮም ክመፁና። ሽኡ ይመልኣ ማለት እዩ። ብጣዕሚ እዮም ዝፀዋውዑ፣ ብጣዕሚ እዮም ተሓጋገሱ። በቃ ሕጂ ንሕና ካ እንታይ ክንገብር ኣለና? ነንሕድሕድና ብጸሎት ክንተግህ ኣለና። በዛ ወይ በዚኣ ክንውድእ ኢና። ብጸሎት፣ ብፍላይ ብጸሎት ኣሕዋተይ፣ ጸሎት ኣብዚ ኮንካ ማዳጋስካር፣ ኣብዚ ኮንካ ኣውስትራልያ ደይበጽሖ የለን ኣሕዋተይ። ታንክ ዩ ጂሰስ። ጸሎት ምዃኑ ዝፈልጥ ሰብ ኣሎ ዶ? ታንክ ዩ በቃ፣ ታንክ ዩ ስለ ደኣተኻኒ፣ ታንክ ዩ ስለ ደውጻኻኒ ተመስገን፣ ብሰላም ስለ ደኣተኹ ተመስገን። ስኢልካ ወጺኻ ምእታው ኣሎ ድዩ? ላይሰንስ ኣለካ? የብልካን። ስለ ደእተኻኒ፣ ስለ ደብላዕካኒ፣ ስለ ደስተኻኒ፣ ብህይወት ስለ ደንበርካኒ፣ እዚኣ ጸሎት እያ። ጸሎት ዝመስሎ ሰብ ተንበርኪኻ፣ እሱ ካልእ እዩ፣ እቲ ዲቮሽን እዩ። እዚ ግን ታንክ ዩ ጂሰስ፣ ታንክ ዩ ጂሰስ፣ ታንክ ዩ። በዙም እንተኾነ ተመስገን፣ ብጎይታ ተሓጎሱ ኢላ ንሕጎስ ኣለኹ፣ ብህይወት ስለ ደለኹ። ያለ ህይወተይ ኣብዚ ኮነን ክሳይ ድገብር ኣብ ሰማያት እዩ ኣይኮነን ድዩ? ጸሎት ኩሉ ግዜ በቃ ዛትስ ዋይ ኣነ ገብርመኩም እየ ንጎይታ ክንዲ ከይባተኩም ጸልዩ። ከመይ ጌርካ ከይባተካ ጸልዩ ናን ስቶፕ እንታይ እዩ ኣምላኽ እሱ? ንሕና ከምዚ ትርር ኢና ንፈልጥ። ኖ ኣይኮነን። ታንክ ዩ ጂሰስ ኣይኮነን። እንዳሰራሕካ ጎይታ ተባረኽ፣ ነዛ ስራሕ ስለ ደሃብካኒ ተባረኽ፣ ነዞም ደቀይ ከዓ ስለ ደሃብካኒ ተባረኽ፣ ነዛ እንጀራ ስለ ደሃብካኒ ተባረኽ። ኮሚኒኬሽን ምስ ጋድ ማለት እዩ። ደን ኮኔክትድ ኮይና ተጸኒሕና ጎይታ ከማን እንታይ እዩ ነገርና ገለ ነገር ከጥቅዓና ተመጽዩ ክነግረና ይኽእል እዩ። ኣሜን ዶ? ዛትስ ዋይ ኣሕዋተይ ካብዚ ኣይንውጻእ፣ ካብዚ ኣይንውጻእ። እስከ ንጸልይ እሞ ሓንሳብ ጠጠው ኢልና ኣምላኽ ይባርኩም። ሓንሳብ ክንጽሊ ኢና፣ ብሓንሳብ ክንከይድ ኢና። ሃሌሉያ። ረዳባላላባላላቦሼ። እስከ ኣመስግንዎ ነዚ ኣምላኽ እዚ። ሃሌሉያ። ኣመስግንዎ እስኪ። ሃሌሉያ፣ ሃሌሉያ። እግዚኣብሔር ነመስግነካ ኣለና። እስከ ኣመስግንዎ። ሃሌሉያ፣ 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 ሃሌሉያ። ጎይታ ነባረኸካ ኣለና። እስኪ ባርኽዎ። ሃሌሉያ። ን5 ሚኒትስ ክነጽሪ ኢና መሬት። ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር እስኪ ኣመስግንዎ። ሃሌሉያ፣ ኣመስግንዎ። 2 ሚኒትስ ኣጆኹም ኣይሕዘኩም እኔ። ሃሌሉያ። ራዳባላላባላባራዳባላላባስ። ሃሌሉያ። እግዚኣብሔር ነመስግነካ። እስኪ ኣመስግንዎ እስኪ ኣሕዋተይ። ኣብዚ ጀመረ ብሰዓት ክሳይ ንግበር 2 ሚኒትስ ክንሳይ ኣለና። እዚ ነገር እዚ ኣሕዋተይ ካብ ልበይ ደምጻኽዎ ጎይታ ከዓ ብጣዕሚ ክንፈልጦ ዘለና ነገር እዩ። ኩሉ ግዜ ብሓንሳብ ክንገብሮ፣ ኩሉ ግዜ ብሓንሳብ ክንጽሊ፣ ኩሉ ግዜ ከዓ ንጸላኢ ኢና ክንፈልጦ፣ ኩሉ ግዜ ከዓ ንጸላኢ ክንስዕሮ ኢና ተፈጢርና ኣሕዋተይ። በቃ ሃሌሉያ። ራዳባላላባላላባላባሽ። ሃሌሉያ። በልዎ እስኪ ኣቦ ዝተማሃርናዮ እዚ ክንዕጠቕ ሓግዘና። ሃሌሉያ። ሕቆኹም ብሓቂ ተዓጠቑ ከም ዝበልካና ሕቆና ብሓቂ ክንዕጠቕ፣ መዓልታዊ ሓቂ ክንዛረብ። ሃሌሉያ። ድርዒ ጽድቂ ክንገብር። ሃሌሉያ። ድርዒ ጽድቂ ሃሌሉያ ክንገብር። ሃሌሉያ፣ ሃሌሉያ። ጽድቂ ጥራይ ክንገብር፣ ካብ ሓጢኣት ከምቲ ትጽይኖ ክንጽይኖ ንጽሊ ኣለና። ሃሌሉያ። ብሰላም ክንጓዓዝ፣ እምነትና ከዓ ዋልታና ክነልዕል እግዚኣብሔር ኣምላኽ ሓግዘና በልዎ እስከ፣ ሓግዘና በልዎ። ምድሓን ቁራዕና ኸ ሃሌሉያ ካብ ኩሉ ከም ደድሓንካና፣ ካብ ሞትን ካብ ኩሉን ከም ድበላህካና እንዳፈለጥና፣ ካብ ሓጢኣት ኩሉ እዚ ነገር እዚ ኔጌቲቭ ሓሳባት፣ ኔጌቲቭ ኢሞሽን ካብ ሰይጣን ድመጽእ ነገር ይበተኽ ንብል ኣለና። ሃሌሉያ፣ ሃሌሉያ። ናይ መንፈስ ሰይፊ ከዓ ክንመልእ ሓግዘና ኣቦ፣ ቃልካ ክንመልእ ሓግዘና። ሃሌሉያ። ጸለይቲ ክንገብር ሓግዘና። ሃሌሉያ። 1 ሚኒት እስከ ኣመስግንዎ። ራዳባላላቦስ። ኣቦ ነመስግነካ ኣለና። ኣብ ነፍሲ ወከፍ ሰብ ሃሌሉያ ንበትኽ ኣለና። ድሓዘና ነገር ንበትኽ ኣለና። ከይንኸይድ ድሓዘና ንበትኽ ኣለና። ኣብ ሓዳርና ደኣትዎ ነገር ንበትኽ ኣለና። ናይ ክርስቶስ ደይኮነ ኣብ ሓዳርና ደኣትዎ ሰይጣን ድዘርኦ ነገር ንበትኽ ኣለና። ናይ ክርስቶስ ደይኮነ ኣብ ሓዳርና ደኣትዎ ሰይጣን ድዘርኦ ንበትኽ ኣለና። ኣብ ህይወት ደቅና ሰይጣን ድዘርኦ ንበትኽ ኣለና። ወእግዚኣብሔር ኣምላኽ መርገም ነፍርስ ኣለና። መርገም ኣይስዕበናን እዩ። ሆልድ ኣይገብረናን እዩ። ካብቲ ክንበጽሖ ድግባኣና ጠጠው ኣይብለናን እዩ። ወእግዚኣብሔር እዚ ስለ ትገብር ነመስግነካ ኣለና። እዚ እግዚኣብሔር ኣምላኽ እዚ ድርዒ እዚ ክንለብሶ ሃሌሉያ እዚ ብዘሎ ኣጽዋር ኣምላኽ ልበሱ ከም ድበልካና እግዚኣብሔር ኣምላኽ ብዘሎ ኣጽዋር ክንለብስ ሓግዘና፣ ክንለብስ ሓግዘና እግዚኣብሔር ኣምላኽ። ሃሌሉያ። 1 ሚኒት እስከ ኣመስግኑ። ሃሌሉያ። ንውዲእና ደልና። ወእግዚኣብሔር ኣምላኽ ነዚ ኣጽዋር ክንለብሶ ሓግዘና። ሃሌሉያ። ብመንፈስካ እምበር ብሓይልና ንግበር ነገር የለን። ብጎይታን ብጽንዓት ሓይሉን በርትዑ ከም ተባህለ ብኣኻ ስለ ንብርትዕ፣ ብኣኻ ጸላኢ ስለ ንስዕሮ ነመስግነካ ኣለና። እግዚኣብሔር ነመስግነካ ኣለና። 1 ሚኒት ኣመስግንዎ። ሃሌሉያ። ኣቦ ሰዓርቲ ካብ ሰዓርቲ ስለ ንበልጽ ተመስገን። በቲ ድበልካና ከምቲ ድሞትካና ሃሌሉያ ንሕና ህይወትና ስለ ድሃብናካ ተመስገን። ሃሌሉያ። ቤትና ስለ ዝጸረየ፣ ቤተክርስትያና ስለ ዝጸረየ ነመስግነካ ኣለና። ህይወትና ስለ ዝጸረየ ተመስገን። ሓዳርና ስለ ዝጸረየ ተመስገን። ኣብ ህይወት ደቅና ደሎ ነገር ኩሉ መንትግ ናይ ጸላኢ ስለ ዝሰባበርካ ተመስገን። እግዚኣብሔር ተባረኽ። ክባርኸኩም እየ። እግዚኣብሔር ይባርኽኩም። ሃሌሉያ። ጸጉ የብዝሓልኩም፣ ገጹ የብርሃልኩም። ፍቕሪ እግዚኣብሔር፣ ጸጋን ሰላምን ጎይታና የሱስ ክርስቶስ፣ ሕብረት ምስ መንፈስ ቅዱስ ይብዝሓልኩም። ንስኻትኩም ብሩኻት ኢኹም። ብሰላም። ብሰላም ውፁ። ተባረኹ። ወዲና ኣለና። ኣሜን። ደረት ዘይብሉ ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ስልጡን ስልጡን ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ስልጡን ስልጡን።